ምሕረትካ ብዙሕ እዩ እግዚኣብሔር። ምሕረትካ ብዙሕ እዩ እግዚኣብሔር። ሃሌሉያ። ኢየሱስ፣ ሎሚ እውን ንባርኸካ እግዚኣብሔር። ኣብ ጸጽባሕ ሓድሽ ኢኻ ንስኻ እግዚኣብሔር። ሎሚ እውን ኣብ መንጎና ሓድሽ ነገር ክትገብር፣ ሃሌሉያ፣ ኣብ ማእከልና ስለ ዘለኻ ተመስገን። ኣብ ማእከልና ስለ ዘለኻ ጎይታ ነመስግነካ ኣለና። ኣብቲ ክልተ ሰለስተ ብስመይ ምስ እትሰማምዑ ከም ዝበለ ቃልካ ጎይታ፣ ሎሚ እውን እግዚኣብሔር ካብ ሰለስተ ንበዝሕ ኣብዚ ደው ኢልና ኣለና። ኣብ ማእከልና ከም ዘለኻ ኣሚንና ነመስግነካ ኣለና ጎይታ። ሃሌሉያ። ቃልካ እሙን እዩ እግዚኣብሔር። ሃሌሉያ። ከይተተንከፈት ትወፅእ ነፍሲ ስለ ዘየላ የመስግነካ ኣለኹ ጎይታ። ካብቲ ኣብዚ ምህላውካ ዝተላዕለ፣ ሃሌሉያ፣ እግዚኣብሔር ውሽጥና ከይተተንከፈ ስለ ዘይንወፅእ ነመስግነካ ኣለና። ሃሌሉያ፣ ሃሌሉያ። ሰንበት ስለ ዝኾነ ኣይኮናን። ሃሌሉያ። እግዚኣብሔር ኣምላኸይ፣ ንዓኻ ደሊና ኢና ኣብዚ መጺና ዘለና። ጎይታ፣ ንስኻ ድማ ስለ ትግለጸልና። እግዚኣብሔር ኣምላኸይ፣ ሃሌሉያ፣ ልቢ ብዙሓት ስለ ትዝንን በዚ መዓልቲ እዚ የመስግነካ ኣለኹ። እግዚኣብሔር ኣምላኸይ፣ ንብዙሓት ስለ ትዛረብ፣ ሃሌሉያ፣ ብቓልካ፣ ብመዝሙር፣ ብኹሉ እግዚኣብሔር ስለ ትዛረበና ነመስግነካ ኣለና። እስከ ካብ እግዚኣብሔር ሓድሽ ነገር እንዳተጸበና ኣብ ቅድሚ ኣምላኽ ክንቀርብ ኢና። ሃሌሉያ፣ ሓድሽ ነገር ኣለካ እግዚኣብሔር። ሃሌሉያ፣ ጥራሽ ዘይጠፋእናስ ምሕረት እግዚኣብሔር እዩ። ሃሌሉያ፣ ሃሌሉያ። እሙን ምዃንካ ዓብዩ ይብል ቃል ኣምላኽ። ሃሌሉያ። እሙን ምዃን ኣብ ጸጽባሕ ሓድሽ እዩ። እሙን ምዃንካ ዓብዩ ይብል ቃል ኣምላኽ። ሃሌሉያ። እስከ ንእግዚኣብሔር ነመስግኖ ስለ ምሕረቱ። ኦ፣ ሃሌሉያ፣ ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ እግዚኣብሔር። ሃሌሉያ፣ ተመስገን ጎይታ፣ ኣብ ጸጽባሕ ሓድሽ ኢኻ ንስኻ። ኦ፣ ሃሌሉያ፣ ሃሌሉያ። ኢየሱስ፣ ኢየሱስ። ሃሌሉያ። ሓድሽ ነገር ኣለካ ንበሎ ንኣምላኽ። ሓድሽ ነገር ኣለካ ጎይታ። ይጸባበየካ ኣለኹ። ሃሌሉያ። ብብዝሒ ምሕረትካ ናብ ቤትካ ይኣቱ፣ ብብዝሒ ሳህልኻ ናብ ቤትካ ይኣቱ እግዚኣብሔር። ብፍርሃትካ ድማ ኣብ ቅድስተ ቅድስት ክሰግድ እየ። ሃሌሉያ፣ ሃሌሉያ፣ ሃሌሉያ። ክፍራህ ዘለዎ ኣምላኽ እዩ። ሃሌሉያ። ብፍርሃት ኣብ ቅድሚኡ ንቕረብ። ሃሌሉያ። ዓብዪ እዩ ንሱ። ሃሌሉያ። ግሩም እዩ እግዚኣብሔር። ሃሌሉያ። ኦ፣ ሃሌሉያ። ከማኻ ዝበለ የለን እግዚኣብሔር። ከማኻ ዝበለ ኣምላኽ የለን። ዓብዪ ኢኻ እግዚኣብሔር። ነምልኸካ፣ ነኽብረካ ኣለና ጎይታ። ንፈርሃካ ኣለና እግዚኣብሔር። ሃሌሉያ። ንስኻ በይንኻ ክበር ኣብ ማእከልና። ኣብ ማእከልና ንስኻ በይንኻ ንገስ። ክብሪ ድወስድ ሎማዓንቲ ኣይሃሉ ብዘይካኻ። ሬክላባዳናማ ሺራዳላላባዲናማ ናናናማ። ብዘይካኻ ክብሪ ድወስድ ኣይሃሉ እግዚኣብሔር ኣምላኸይ። ኦ፣ ምዝማርና ደው ምባልና ንዓኻ ይኹን እግዚኣብሔር። ሃሌሉያ። እግዚኣብሔር ኣብ ህይወትና ንስኻ በይንኻ ክበር። ሃሌሉያ እግዚኣብሔር ኣምላኸይ። ኢየሱስ፣ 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 ኢየሱስ። ኢየሱስ፣ ኢየሱስ፣ ኢየሱስ። ንጸዋዓዮ እስከ ንእግዚኣብሔር። ሃሌሉያ። ኣሕዋተይ፣ በቃ ከምታ ዝመጽእኽዋ ኣይከይድን እየ እንዳበልና ኣብ ቅድሚ ኣምላኽ ንቕረብ። ከምታ ዝመጸኽዋ ኣይክኸይድን እየ። ሃሌሉያ። ኣብዚ ምምጸይ ሓደ ነገር ኣሎ ሎማዓንቲ በቃ። ሃሌሉያ። ብኹሉ ይዛረብ እዩ እግዚኣብሔር። ከምታ ዘለናያ ኣብ ቅድሚ ኣምላኽ ንቕረብ። ብርታዔ ንዘድልየና ብርታዔ ኣለዎ ኣምላኽ። ንሱ ንስኑፍ ሓይሊ ይህብ። ሃሌሉያ። ንድኹም ብርታዔ ይውስኽ ተጻሒፉ እዩ። እግዚኣብሔር ኣምላኽ ብርታዔና እዩ ሎሚ። ንሱ ትብዓትና እዩ። ንሱ ሓይልና እዩ። ሃሌሉያ። ሓይለይ ንስኻ ኢኻ ንበሎ። ትብዓተይ ንስኻ ኢኻ ጎይታ። ሃሌሉያ። ናባኻ ዝቐርበሉ ትብዓተይ ንስኻ ኢኻ። ሃሌሉያ። ብትብዓት ናብ ዝፋን ጸጋ ንቕረብ። ሃሌሉያ። ደሙ ትብዓትና እዩ። እግዚኣብሔር ቀረባ እዩ። ኣሜን። ሃሌሉያ። ቃል ኣምላኽ ከንብብ እሞ ናብ ኣምልኾ ክንሓልፍ ኢና። ምእንትዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ንኹሉ ዝኸብደና፣ ነቲ ዝጠብቀናን ሓጢኣትን ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማሪ እምነትናን ደምዳሚኣን የሱስ ንጠምት። ሃሌሉያ። እስከ ናብ የሱስ ጥራሕ ንጠምት። ሃሌሉያ። ከበርትዓና፣ ከተስኣና ዝኽእል ንሱ እዩ። ሃሌሉያ። ኣብ ዝኾነ ኩነታት ክንህሉ ንኽእል ኢና ሎማዓንቲ። ናብ የሱስ ንጠምት፣ ኩነታትና ንግደፍ። ሃሌሉያ። ኦ ሃሌሉያ የሱስ፣ ነቶም ብሓቂ ዝደልዩኻ ቀረባ ኢኻ እግዚኣብሔር። ሃሌሉያ። ዝጠብቀና ዘበለ በቃ ገዲፍና ናብ ኣምላኽ ንቕረብ እስከ። ሃሌሉያ። ዝጽውዖ ደበኽ ዝብለለይ ኣሎኒ ኣምላኽ ዝርከበለይ ዝምልሰለይ፣ ንዝጽውዖ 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 ደበኽ ዝብለለይ ኣሎኒ ኣምላኽ ዝርከበለይ ዝምልሰለይ፣ ካብ ትንፋሰይ ንላዕሊ ትቐርብ ጀማሪ እምነተይ፣ ናባኻ የጠምት ኣዒንተይ፣ ናባኻ የጠምት ኣዒንተይ፣ ናባኻ የጠምት ኣዒንተይ፣ ናባኻ የጠምት ኣዒንተይ፣ ካብ ትንፋሰይ ንላዕሊ ትቐርብ ደምዳሚ እምነተይ፣ ናባኻ የጠምት ኣዒንተይ፣ ናባኻ የጠምት ኣዒንተይ፣ ናባኻ የጠምት ኣዒንተይ፣ ናባኻ የጠምት ኣዒንተይ። ንዝጽውዖ ደበኽ ዝብለለይ ኣሎኒ ኣምላኽ ዝርከበለይ ዝምልሰለይ፣ ዝሰምዖ ዘበኽ ዝብለለይ ኣሎኒ ኣምላኽ ዝርከበለይ ዘመለሰለይ። ካብ ትንፋሰይ ንላዕሊ ትቐርብ ጀማሪ እምነተይ ናባኻ ይጥምት ኣዒንተይ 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 ናባኻ ይጥምት ኣዒንተይ። ምስ ዝጽውዖ ደበኽ ዝብለለይ ኣሎኒ ኣምላኽ ዝርከበለይ ዝምልሰለይ። ምስ ዝጽውዖ ደበኽ ዝብለለይ ኣሎኒ ኣምላኽ ዝርከበለይ ዝምልሰለይ። ካብ ትንፋሰይ ንላዕሊ ዝቐርብ ጀማሪ እምነተይ ናባኻ ይጥምት ኣዒንተይ ናባኻ ይጥምት ኣዒንተይ ናባኻ ይጥምት ኣዒንተይ ናባኻ ይጥምት ኣዒንተይ። ካብ ትንፋሰይ ንላዕሊ ትቐርብ ደምዳሚ እምነተይ ናባኻ ይጥምት ኣዒንተይ ናባኻ ይጥምት ኣዒንተይ ናባኻ ይጥምት ኣዒንተይ ናባኻ ይጥምት። እስከ ካብ ትንፋሰይ ካብ ትንፋሰይ ንላዕሊ ዝቐርብ ጀማሪ እምነተይ ናባኻ ይጥምት ኣዒንተይ ናባኻ ይጥምት ኣዒንተይ ናባኻ ይጥምት ኣዒንተይ ናባኻ ይጥምት ኣዒንተይ። ሃሌሉያ። ኢየሱስ ናባኻ ይጥምት ኣዒንተይ። ሃሌሉያ። ኢየሱስ ደገፈይ ኢኻ፣ ክእለተይ ኢኻ፣ ሓይለይ ኢኻ ኢየሱስ። ሃሌሉያ። ኣይጻወሮን እዩ ንድምፂ ንብዓተይ፣ ቀልጢፉ እዩ ዝፈጥን ንረድኤተይ፣ ንረድኤተይ። ኣሳጊረኒ እዩ ዘይሕለፍ ኩነታት፣ ብዓይነይ ርእየዮ እየ ከደንቐኒ ኣምላኽ፣ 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 ብዓይነይ ርእየዮ እየ ከደንቐኒ። ኣይጻወሮን እዩ፣ ኣይጻወሮን እዩ ንድምፂ ንብዓተይ፣ ቀልጢፉ እዩ ዝፈጥን ንረድኤተይ፣ ንረድኤተይ። ኣሳጊረኒ እዩ ዘይሕለፍ ኩነታት፣ ብዓይነይ ርእየዮ እየ ከደንቐኒ ኣምላኽ፣ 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 ብዓይነይ ርእየዮ እየ ከደንቐኒ ኣምላኽ። ኣይጻወሮን እዩ፣ ኣይጻወሮን እዩ ንድምፂ ንብዓተይ፣ ቀልጢፉ እዩ ዝፈጥን ንረድኤተይ፣ ንረድኤተይ። ኣሳጊርኒ እዩ ዘይሕለፍ ኩነታት፣ ብዓይነይ ርእየዮ እየ ከደንቐኒ ኣምላኽ፣ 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 ብዓይነይ ርእየዮ እየ ከደንቐኒ ኣምላኽ። እቲ ኩሉ ዝኽእል ኣብዚ ኣብፂሑኒ፣ ሓዚሉ ሓንጊሩ ልዕሊ ኣቦ ልዕሊ ኣደ ኮይኑ ኣብዚ ኣብፂሑኒ፣ ንዝመፅእ እውን ኢየሱስ ኣሎኒ። እቲ ኩሉ ዝኽእል፣ እቲ ኩሉ ዝኽእል ኣብዚ ኣብፂሑኒ፣ ሓዚሉ ሓንጊሩ ልዕሊ ኣቦ ልዕሊ ኣደ ኮይኑ ኣብዚ ኣብፂሑኒ፣ ንዝመፅእ እውን ኢየሱስ ኣሎኒ። እቲ ኩሉ ዝኽእል፣ እቲ ኩሉ ዝኽእል ኣብዚ ኣብፂሑኒ፣ ሓዚሉ ሓንጊሩ ልዕሊ ኣቦ ልዕሊ ኣደ ኮይኑ ኣብዚ ኣብፂሑኒ፣ ንዝመፅእ እውን ኢየሱስ ኣሎ። እቲ ኩሉ ዝኽእል፣ እቲ ኩሉ ዝኽእል ኣብዚ ኣብፂሑኒ፣ ሓዚሉ ሓንጊሩ ልዕሊ ኣቦ ልዕሊ ኣደ ኮይኑ ኣብዚ ኣብፂሑኒ፣ ንዝመፅእ እውን ኢየሱስ ኣሎኒ። ክብሪ ንሃቦ ንኣምላኽ። ሃሌሉያ። ኣሳጊርና እዩ። ሃሌሉያ። ካብ ብዙሕ ኣውፂእና እዩ። ሃሌሉያ። ርኢናዮ ኢና በዒንትና። ሃሌሉያ። ኢየሱስ ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ክንደይ ቀጽርታት፣ ብየሱስ ኩሉ ተኻኢሉ። ሃሌሉያ። ኢየሱስ ተሰጊሩ እዚ ጎይታ፣ ተዘሊሉ ክንደይ ቀጽርታት፣ ብየሱስ ኩሉ ተኻኢሉ። ተሓሊፉ፣ ተሓሊፉ በዚ ኣምላኽ፣ ተዘሊሉ በዚ ጎይታ፣ ተዘሊሉ ክንደይ ቀጽርታት፣ ብየሱስ ኩሉ ተኻኢሉ። ተሓሊፉ በዚ ኣምላኽ፣ ተዘሊሉ በዚ ጎይታ፣ ተዘሊሉ ክንደይ ቀጽርታት፣ ብየሱስ ኩሉ ተኻኢሉ። ተሓሊፉ፣ ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ክንደይ ቀጽርታት፣ ብየሱስ ኩሉ ተኻኢሉ። እዚ ኩሉ፣ እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ጽቡቕ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ክንደይ ቀጽርታት፣ ብየሱስ ኩሉ ተኻኢሉ። ተሓሊፉ፣ ተሓሊፉ፣ እወ፣ እወ፣ በዚ ኣምላኽ ተሰጊሩ፣ በዚ ጎይታ ተዘሊሉ ክንደይ ቀጽርታት፣ ብየሱስ ኩሉ ተኻኢሉ። እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ጽቡቕ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ምሕረት ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ለውሃት ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ሓልዮት ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ጽቡቕ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ምሕረት ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። ሃሌሉያ። ኣነ ግና ኣብ ምሕረትካ እውከል። ሃሌሉያ። ብምድሓንካ ድማ ደስ ይብለኒ። ሃሌሉያ። እግዚኣብሔር ዓቢ ነገር ገይሩለይ እሞ ንምስጋናኡ ክዝምር እየ። ኣሜን። ሃሌሉያ። ተገይርልና እሞ ክንዝምር ኢና። ምሕረት ዝበዝሓሉ ሰብ ይዝምር እዩ። ኣሜን። ሃሌሉያ። ክብሪ ንኣምላኽ። ከኔ የሆነ፣ ከኔ የሆነ፣ ከኔ የሆነ ምን አለ ጌታ? ከኔ የሆነ ምን አለ? ሁሉ ባንተ ነው፣ ሁሉ ባንተ ነው፣ ሁሉ ባንተ ነው ጌታ ኢየሱስ፣ ሁሉ ባንተ ነው የሆነው። ከኔ የሆነ፣ ከኔ የሆነ፣ ከኔ የሆነ፣ ከኔ የሆነ ምን አለ ጌታ? ከኔ የሆነ ምን አለ? ሁሉ ባንተ ነው፣ ሁሉ ባንተ ነው፣ ሁሉ ባንተ ነው፣ ሁሉ ባንተ ነው ጌታ ኢየሱስ፣ ሁሉ ባንተ ነው የሆነው። ጸንቼ መቆሜ ምሕረት በዝቶ ነው፣ ምሕረት በዝቶ ነው። መውጣቴ መግባቴ አንተ ደግፈኸኝ ነው፣ አንተ ደግፈኸኝ ነው። የምለው ሞላ እኔነቴ ኢየሱስ ያንተ ነው፣ ኢየሱስ ያንተ ነው። ከኔ የሆነ፣ ከኔ የሆነ፣ ከኔ የሆነ ምን አለ ጌታ? ከኔ የሆነ ምን አለ? ሁሉ ባንተ ነው፣ ሁሉ ባንተ ነው፣ ሁሉ ባንተ ነው፣ ሁሉ ባንተ ነው ጌታ ኢየሱሴ፣ ሁሉ ባንተ ነው የሆነው። ጸንቼ መቆሜ፣ ጸንቼ መቆሜ ምሕረት በዝቶ ነው፣ ምሕረት በዝቶ ነው። መውጣቴ መግባቴ አንተ ደግፈኝ ነው፣ አንተ ደግፈኝ ነው። አንድም ነገር የለም ከኔ ነው የምለው፣ የኔ ነው የምለው። ሞላው እኔነቴ፣ ሞላው እኔነቴ ኢየሱስ ያንተ ነው፣ ኢየሱስ ያንተ ነው። አምላኬ ሆይ ባንተ ብርታት ባንተ፣ ኣሃይ ሐዘኔ ምን ረሳሁት፣ ያስጨነቀኝ ያጨለማው አልፎ፣ ኣሃ ባንተ ብርሃን አየሁ። አምላኬ ሆይ፣ አምላኬ ሆይ ባንተ ብርታት ባንተ፣ ኣሃ ሐዘኔ ምን ረሳሁት፣ ያስጨነቀኝ ያጨለማው አልፎ፣ ኣሃይ ባንተ ብርሃን አየሁ። ካባኻዩ፣ ካባኻዩ ኩሉ ጽቡቕ፣ ኩሉ ሰናይ ካባኻዩ እግዚኣብሔር። ሃሌሉያ። ኦ፣ ሃሌሉያ፣ ሃሌሉያ። ስምካ ይባረኽ እግዚኣብሔር። ብኣኻዩ ጸቢቑለይ፣ ብኣኻ ኮይንለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይንለይ፣ ብኣኻዩ ጸቢቑለይ፣ ብኣኻ ኮይንለይ፣ ብኣኻዩ ጸቢቑለይ፣ ብኣኻ ኮይንለይ፣ ብኣኻ ኮይንለይ፣ ብኣኻዩ ጸቢቑለይ፣ ብኣኻ ኮይንለይ። ምሕረትካዩ፣ ኣሃ። ምሕረትካዩ፣ ኣይ፣ ምሕረትካዩ፣ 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 ኣይ፣ ኣብዚ ዘብጽሓኒ ካባይ ዝኾነ ነገር የለን፣ ብኣይ ዝኾነ ነገር የለን። ብኣኻዩ፣ ኡይ፣ ኩሉ ብኣኻዩ፣ ዋይ፣ ብኣኻዩ፣ ኩሉ ብኣኻዩ፣ ብኣኻዩ ጸቢቑለይ፣ ብኣኻ ኮይንለይ፣ ብኣኻዩ ጸቢቑለይ፣ ብኣኻ ኮይንለይ፣ ብኣኻዩ ጸቢቑለይ፣ ብኣኻ ኮይንለይ። ሃሌሉያ። ተላዒለዩ ደው ኢለ ዘለኹ፣ ምእታወይ ምውፅአይ ብኣኻ ተሓልዩ። ማዕበል ክገላበጥ ክናወፅ ኣኽራናት፣ ኣብ ቅልጽምካ ተተሪሰ ኣለኹ ብህዳት። ካብ ምሕረትካ ዝተላዕለዩ ደው ኢለ ዘለኹ፣ ምእታወይ ምውፅአይ ብኣኻ ተሓልዩ። ማዕበል ክገላበጥ ክናወፅ ኣኽራናት፣ ኣብ ቅልጽምካ ተተሪሰ ኣለኹ ብህዳት። ምሕረትካዩ ኣሃሃይ፣ ምሕረትካዩ፣ ምሕረትካዩ ኣሃሃ፣ ምሕረትካዩ፣ ፍቕርኻዩ ኣሃሃ፣ ፍቕርኻዩ፣ ፍቕርኻዩ ኣሃሃይ፣ ፍቕርኻዩ ኣብዚ ዘብጽሐኒ። ካባይ ዝኾነ ነገር የለን፣ ብኣይ ዝኾነ ነገር የለን። ብኣኻዩ ኣሃይ፣ ኩሉ ብኣኻዩ፣ ብኣኻዩ ኣሃ፣ ኩሉ ብኣኻዩ፣ ብኣኻዩ ጸቢቑለይ፣ ብኣኻ ኮይንለይ፣ ብኣኻዩ ጸቢቑለይ፣ ብኣኻ ኮይንለይ፣ ብኣኻዩ ጸቢቑለይ፣ ብኣኻ ኮይንለይ፣ ብኣኻዩ ጸቢቑለይ፣ ብኣኻ ኮይንለይ፣ ብኣኻዩ ጸቢቑለይ፣ ብኣኻ ኮይንለይ። ሃሌሉያ። ኢየሱስ። ፍትሒ ካብ ገጽካ ይወፅእ፣ ትርኢትካ ይጸግብ። ፍቕርኻ ተዓንጊለ መከራ ይርስዕ። ውሉደይ ክትብለኒ ኣባታዊ ፍቕርኻ፣ ምንባረይ ጸቢቑ ብምዃነይ ናትካ። ፍትሒ ካብ ገጽካ ይወፅእ፣ ብትርኢትካ ይጸግብ። ፍቕርኻ ተዓንጊለ መከራ ይርስዕ። ውሉደይ ክትብለኒ ኣባታዊ ፍቕርኻ፣ ምንባረይ ጸቢቑ ብምዃነይ ናትካ። ምሕረትካዩ ኣሃሃ፣ ምሕረትካዩ፣ ምሕረትካዩ ኣሃሃ፣ ምሕረትካዩ፣ ምሕረትካዩ ኣሃሃ፣ ፍቕርኻዩ፣ ፍቕርኻዩ ኣሃሃ፣ ፍቕርኻዩ ኣብዚ ዘብጽሐኒ። ካባይ ዝኾነ ነገር የለን፣ ብኣይ ዝኾነ ነገር የለን። ብኣኻዩ፣ ኩሉ ብኣኻዩ፣ ብኣኻዩ፣ ኣይ፣ ኩሉ ብኣኻዩ፣ ብኣኻዩ ጸቢቑለይ፣ ብኣኻ ኮይንለይ፣ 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 ብኣኻዩ ጸቢቑለይ፣ ብኣኻ ኮይንለይ። ኢየሱስ ጎይታ እዩ። ሰዓት ስለ ዝኸደት ይቋሪጽ እያ። ጎይታ ይባርኽኩም። ጎይታ ይባርኩም። ክብሪ ንኣምላኽ ይኹን። ሎሚ እውን ናብ ሕብረት ቅዱሳን፣ ናብ እግዚኣብሔር፣ ናብቲ ብሓባር ኣብ ቅድሚ ኣምላኽ እነምልኸሉ ቦታ ኢና መጺና ዘለና። ክብሪ ንኣምላኽ ይኹን። ስለዚ ነፍሲ ወከፍኩም፣ ብፍላይ ኣብ ኣባይትኹም ዘለኹም ከኣ ሰላም እግዚኣብሔር ይብዝሓልኩም። ኩልኹም ቤተሰብ ኣምላኽ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ሰላም ኣብ ህይወትኩም፣ ሰላም ኣብ ናብራኹም፣ ሰላም ኣብ ጥዕናኹም፣ ሰላም ምሳኹም ኣብ ዝተሓሓዝ ዘበለ ኩሉ ይኹን። ክብሪ ንኣምላኽ ይኹን። የሱስ ጎይታ እዩ። እቲ ናይ ኣቦታትና ኣምላኽ ኣይተለወጠን። እቲ ንሃዋርያት እግዚኣብሔር ይመስገን ኣገልግሎቶም ኣጀሚሩ ዝወደአ ኣምላኽ ኣብ ዘመንና እውን ንሱ እዩ። እግዚኣብሔር ይመስገን። ናይ ሰብ ለውጢ ተዘይኮይኑ ናይ ኣምላኽ ለውጢ የለን። ክብሪ ንኣምላኽ ይኹን። ስለዚ ነዚ ኣምላኽ እዚ ከነምልኽ መጺና፣ ነዚ ኣምላኽ እዚ ቃሉ ክንሰምዕ መጺና። ኣምላኽ ድማ ነታ ትጽበዮ ነፍሲ እሙን እዩ። እግዚኣብሔር ይባረኽ። ከከም ኣመጻጽኡ ሰብ ሒዙ ይኸይድ። ንኣምላኽ ተደሊኻ መጺኻ ንኣምላኽ ረኺብካ ኢኻ ትኸይድ። ክብሪ ንኣምላኽ ይኹን። የሱስ ጎይታ እዩ። እስከ ክንጽሊ ኢና። ክብሪ ንኣምላኽ ይኹን። ኣምላኽ ክረድኣና ነፍሲ ወከፍና። እግዚኣብሔር ይመስገን። በዚ ምሸት እዚ፣ በዚ ረፍዲ እዚ እግዚኣብሔር ብጸግኡ፣ እግዚኣብሔር ይመስገን፣ ክምግበና። ክብሪ ንኣምላኽ ይኹን። ኩለን መዓልታትና ክንሕጎስ፣ ብኣኻ ባህ ክብለናሲ ኣንጊኻ ጸጋኻ ኣጽግበና ከም ዝበለ ቃሉ እግዚኣብሔር ይመስገን። በዚ ረፍዲ፣ በዚ እዋን እግዚኣብሔር ይመስገን ጸግኡ ኣብ ልዕሊ ነፍሲ ወከፍና ከብዝሕ፣ የዒንቲ ነፍሲ ወከፍና ድማ ንበረኸትና ክንራኸቦ እግዚኣብሔር ይባረኽ። ሃለሉያ። ምድላውና ኣዝዩ ኣገዳሲ እዩ። ክብሪ ንኣምላኽ ይኹን። ምጽባይና ኣዝዩ ኣገዳሲ እዩ። ኣመጻጽኣና ኣዝዩ ኣገዳሲ እዩ። ንኣምላኽ ምእማንና ኣዝዩ ኣገዳሲ እዩ። እግዚኣብሔር ይመስገን። ሃለሉያ። እዛ መዓልቲ እዚኣ ከምታ ዝሓለፈት መዓልቲ ኣይኮነትን። ኣብ እግዚኣብሔር፣ ኣብ ካላንደር እግዚኣብሔር ሓዳስ እያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃለሉያ። ሃለሉያ። እግዚኣብሔር ኣቦና ነመስግነካ ኣለና። ጎይታ ስለ ምሕረትካ እግዚኣብሔር ክብሪ ንበካ ኣለና። ምስጢር ኣብዚ ቦታ እዚ ምህላውና እግዚኣብሔር ኣምላኽ፣ ምስጢር ብሓባር ኮይንና ገጽካ ምድላይና እግዚኣብሔር እቲ ኣብ መስቀል እተኸፍለ ክቡር ዋጋ እዩ እሞ ስሊኡ ኣዚና ነመስግነካ ኣለና። ስለ ምድሓንና እግዚኣብሔር ነመስግነካ ኣለና። ስለ ምድሓንና እግዚኣብሔር ልዕል ነብለካ ኣለና። ስለቲ ኣብ መስቀል እተኸፍለልና ክቡር ዝኾነ ዋጋ እግዚኣብሔር ኣምላኽ ነቲ ዓቢ ስምካ ልዕል ነብሎ ኣለና በዚ መዓልቲ እዚ። እግዚኣብሔር ኣምላኸይ፣ በዚ መዓልቲ እዚ ድማ ክትረድኣና እግዚኣብሔር፣ ከም ቃል ናይ ተስፋኻ እግዚኣብሔር ክትበጽሓና፣ ህይወትና ክትድህስስ፣ ናብራና ክትድህስስ እግዚኣብሔር፣ ኣተሓሳስባና፣ የእምሮና፣ ሓሳብና፣ ነገርና ኩሉ እግዚኣብሔር ኣምላኽ ንዓኻ ከም ዝምችእ ክኸውን በዚ መዓልቲ ብመንፈስካ ክትበጽሖ ንጽሊ ኣለና። እግዚኣብሔር ኣምላኽ ብመንፈስካ የእምሮና ሕለፎ። ብመንፈስካ እግዚኣብሔር ኣምላኽ ህይወትና ሕለፎ። ብመንፈስካ እግዚኣብሔር ኣምላኽ፣ እግዚኣብሔር ኣቦየ ነዚ ጉባኤ እዚ ሕለፎ። ወኣምላኽ እግዚኣብሔር ኣምላኸይ፣ ደቅኺ ካብ እግዚኣብሔር ተማሃር ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ከም ዝበለ ቃልካ እግዚኣብሔር፣ ካብ ላዕሊ ዝኾነ ትምህርቲ፣ ካባኻ ዝኾነ ትምህርቲ፣ ካባኻ ዝኾነ ቃል እግዚኣብሔር ኣምላኽ ክመጽእ እሞ ሰላምና ድማ ክበዝሕ እግዚኣብሔር፣ ካብ ዘለናዮ ድማ ክትስእ ክንክእል እግዚኣብሔር ኣምላኽ፣ እግዚኣብሔር ክትረድኣና በዚ መዓልቲ እዚ ኣብ ቅድሜኻ ኣለና ጎይታ። ኣምላኸይ በዚ እዋን በዚ ግዜ እዚ ወኣምላኽ እግዚኣብሔር ኣምላኸይ ብጎይታ ብኢየሱስ ክርስቶስ ያው ስም እግዚኣብሔር ኣእምሮና ብኸመይ ተታሒዙ ከም ዘሎ እስኻ ትርኢ ኣለኻ እግዚኣብሔር። ህዝብና ኣብ ከመይ ኩነታት ከም ዘሎ ትርኢ ኣለኻ እግዚኣብሔር። ኢትዮጵያ ኣብ ከመይ ኩነታት ከም ዘላ ትርኢ ኣለኻ እግዚኣብሔር። ወኣምላኽ ረድኤትካ ግን ጎይታ ንሓትት ኣለና እግዚኣብሔር። ደገፍካ ግን እግዚኣብሔር ጣልቃ ክኣቱ ጎይታ ንጽሊ ኣለና። ኣብዚ ነገር እዚ እግዚኣብሔር ኣምላኽ እታ ሕያወይቲ ኢድካ ጣልቃ ክትኣቱ ጎይታ ንጽሊ ኣለና። ሞት እቲ ሓደ ሰብ ዘይትደሊ እግዚኣብሔር፣ ሞት እቲ ረሲእ ዘይትደሊ እግዚኣብሔር ኣምላኸይ፣ በዛ ግዜ እዚኣ፣ በዛ እዋን እዚኣ ኣብ ነፍሲ ወከፍ ደቂቕ፣ ኣብ ነፍሲ ወከፍ ሰዓት እግዚኣብሔር ህይወት ሰብ ሃልቕ ኣሎ እግዚኣብሔር። ህይወት ሰብ ጠፍእ ኣሎ እግዚኣብሔር። ህይወት ሰብ ጭነቕ ኣሎ እግዚኣብሔር ኣምላኸይ። ወኣምላኽ ሰማያት መንፈስካ ይጸሪ፣ ኢድካ ድማ ነቲ በራር ገበል ወቕዓቶ ከም ዝበለ ቃልካ እግዚኣብሔር። ሰማያት ኢትዮጵያ፣ ሰማያት ዶባትና እግዚኣብሔር ኣምላኽ ብመንፈስካ ክጸሪ ጎይታ ንጸሊ ኣለና። ኩሎም ኣጋንንቲ፣ ኩሎም ነዚ ውግእ ዝዋሃዱ ናይ ጸልማት ምኽርታት እግዚኣብሔር ኣምላኸይ፣ ብጎይታ ብኢየሱስ ክርስቶስ ያው ስም ጸጥ ክብሉ ጎይታ ንጸሊ ኣለና። ኣምላኸይ ሰላምን ደሓንን ክኸውን እግዚኣብሔር ክትረድእ ንጸሊ ኣለና። ንመራሕቲ እግዚኣብሔር ምስትውዓል ክትህብ እግዚኣብሔር ንጸሊ ኣለና። ናብ ኣእምሮ ክትመልሶም እግዚኣብሔር፣ ካብ ዕሽነታዊ ዝኾነ ኣካይዳ ክትሕልዎም እግዚኣብሔር። ወኣምላኸይ እግዚኣብሔር ኣቦ ኢድካ ክትሰድድ ንጽሊ ኣለና እግዚኣብሔር። ኣታ እግዚኣብሔር ኢድካ ተዘይረዲኣ እግዚኣብሔር፣ እስኻ ጣልቃ ተዘይኣቲኻ እግዚኣብሔር ኣምላኽ፣ እቲ ውጽኢቱ ቀሊል ከም ዘይኮነ ትፈልጥ ኢኻ እግዚኣብሔር ኣምላኸይ። እግዚኣብሔር ኣባኻ ንቐርብ ኣለና ጎይታ በዚ ረፍዲ። ንህዝብና ንህዝቢ ኢትዮጵያ ሒዝና እግዚኣብሔር ኣብ ቅድሜኻ ጎይታ ንመጽእ ኣለና። ንውግእ ክሳዕ ወሰን ምድሪ መወዳእታ ትገብር ንስኻ ኢኻ እግዚኣብሔር። ንኹናት ትቐራስም ንስኻ ኢኻ እግዚኣብሔር ኣምላኸይ። ሰብ እግዚኣብሔር ኣብ ሓይሉ ክእመን ኣይትሕደጎ እግዚኣብሔር። ሰብ ኣብ ስልጣኑ ክእመን ኣይትሕደጎ እግዚኣብሔር ኣምላኸይ። ወኣምላኽ ኣባኻ ክድገፉ እግዚኣብሔር ኣቦ ምስትውዓሎም ይከፈት። የዒንቲ ልቦም እግዚኣብሔር ኣምላኽ ይከፈት። ኣምላኸይ እግዚኣብሔር ጣልቃ ክትኣቱ እግዚኣብሔር ንጽሊ ኣለና። ረድኤትና እግዚኣብሔር ንስኻ ኢኻ። እግዚኣብሔር ኣምላኽ ተስፋና ንስኻ ኢኻ። ተስፋ ህዝብና፣ ተስፋ ዝምስኪን ህዝብታት እግዚኣብሔር ንስኻ ኢኻ። ስለዚ ጣልቃ ክትኣቱ ጎይታ ንጽሊ በዚ መዓልቲ እዚ። ኢድካ ጎይታ ትሕለፍ በዚ መዓልቲ እዚ። ነገር ኩሉ ጸጥ ከተብል እግዚኣብሔር ወኣምላኽ ኣባኻ ኣምንቶ ኣለና እግዚኣብሔር ኣቦየ። ጎይታ ስለ ምሕረትካ ተመስገን። ካባና ንላዕሊ እግዚኣብሔር ንህዝብና ስለ ተሓልየሉ፣ ካባና ንላዕሊ እግዚኣብሔር ንህዝቢ ኢትዮጵያ ስለ ተሓልየሉ ጎይታ ወኣምላኽ ክብሪ ንበካ ኣለና። ኣምላኸይ ተመስገን። ሕጂ ኸዓ ጎይታ ርድኣና እግዚኣብሔር ወኣምላኽ ነፍሲ ወከፍና እግዚኣብሔር ኣብ ዙርያ ቃልካ እግዚኣብሔር ክንኣቱ ወኣምላኽ ኣብ ህንጻ ከም ዘለና ዘይኮነስ ኣብ ዙርያ ቃልካ ከም ዘለና ክርድኣና እግዚኣብሔር። ብህንጻ ተኸቢብና ከም ዘለና ዘይኮነስ ብመንፈስካ ተኸቢብና ከም ዘለና ክርድኣና እግዚኣብሔር። ናባኻ መጺና ከም ዘለና ክርድኣና እግዚኣብሔር። ምስትውዓል ነፍሲ ወከፍ ክትከፍት ጎይታ ንጽሊ ኣለና። እግዚኣብሔር ስለ ምሕረትካ ተመስገን። ቃልካ መሃረና ጎይታ። መንፈስካ ኣብዝሓልና ጎይታ። መንፈስካ ይግዛእና እግዚኣብሔር። መንፈስ ቅዱስ ንዕድመካ ኣለና በዚ ግዜ። እንተ ብሰላሕታ እንተ ብዓውታ መንፈስ ቅዱስ ዕያኻ ክትገብር ንጽሊ ኣለና። ማዶሳ ሩባ መንፈስ ቅዱስ፣ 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 ህልውናኻ ንደሊ ኣለና። ቅዱስ መንፈስካ ስየና በዚ መዓልቲ እዚ። ኩለን መዓልታትና ክንሕጎስ ብኣኻ ባህ ክብለና መንፈስ ቅዱስ ወይ ሩባዳ ሱኩሪልያ ባቱ ብጎይታ ብኢየሱስ ክርስቶስ ያው ስም ኣርዑ ዘበለ ዝሰብር መንፈስ፣ ጸልማት ዘበለ ዝቕንጥጥ መንፈስ፣ ሓዘን ዘበለ ዝበልዕ መንፈስ፣ ድኻም ዘበለ ዝወስድ መንፈስ፣ ዘቕንዓና ናይ እግዚኣብሔር መንፈስ። ማዶሳካ ዱራ ባባ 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 ባባ። ናይ እግዚኣብሔር መንፈስ ርድኣና፣ ደግፈና በዚ መዓልቲ እዚ። ቃልካ ግለጸልና፣ ናብ ሓሳብካ የእትወና፣ ጽምኣትና ኣላዓዕሎ፣ ውሽጥና ኣንቃሓዮ መንፈስ ቅዱስ። ካብ ዝጠፋእናዮ ምለሰና መንፈስ ቅዱስ። እግዚኣብሔር ስለ ህልውናኻ ነመስግነካ ኣለና። ብሓቂ ንስኻ ናይ ሓቂ ኣምላኽ ኢኻ፣ ከም ቃልካ ኢኻ። ሃሌሉያ። ብጎይታ ብኢየሱስ ክርስቶስ ያው ስም ኣሜን። ክብሪ ንኣምላኽ ይኹን። ናይ እግዚኣብሔር ሰላም ሕጂ እውን ደጊመ ንዓኹም ይኹን። ኩልኹም ቤተሰብ ኣምላኽ ኣብ ርሑቕ ኣብ ቀረባ ዘለኹም ኣምላኽ ከኣ ሎሚ ክረድኣና እዩ። እግዚኣብሔር ከም ቃል እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንሱ ንዘለኣለም ህያው እዩ ዝብል ቃል ኣምላኽ፣ እዚ እነምልኾ ዘለና ኣምላኽ ህያው ኣምላኽ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ስለዚ በዚ መዓልቲ ናይ እግዚኣብሔር ቃል ንሪኦ ሓሳብ እግዚኣብሔር ይመስገን ኣገልግሎት መንፈስ ቅዱስ ዝብል እዩ። መንፈስ ቅዱስ ከኣ ንህይወትና ክሓልፍ እዩ በዚ መዓልቲ እዚ። ታሪኽና ክልውጥ እዩ መንፈስ ቅዱስ፣ ሓይልና ክሕድስ እዩ መንፈስ ቅዱስ፣ ኣካይዳና ክቐንዕ እዩ መንፈስ ቅዱስ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እቲ ናይ ኣቦታትና ኣምላኽ ኣብ ዘመኖም ሓይሎም ዝሓደሰ ኣምላኽ ኣብ ዘመንና እውን ኣይተለወጠን። ንሱ እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ነዚ ቃል እዚ ከካፍለኩም ከለኹ ባህ እንዳበለኒ እየ ዘካፍለኩም። እግዚኣብሔር ይባረኽ። ሃሌሉያ። ጽምኣትና ንሱ ስለ ዝኾነ፣ ድልየትና ንሱ ስለ ዝኾነ እግዚኣብሔር ይመስገን። ኣብዚ ገጽ ምድሪ ካልእ ምንም ዕላማ የብለይን፣ ምንም ዕላማ ክህልወኩም ከኣ ኣይግባእን። እግዚኣብሔር ይመስገን። ብጀካ ንኣምላኽ ምምላኽ፣ ከምቲ ንሱ ዝደልዮ ድማ ምምልላስ፣ ብኽብሩ ድማ ክብሩ ምርኣይ፣ ገጹ ምድላይ። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይባረኽ። ናይ እግዚኣብሔር ቃል እግዚኣብሔር ይመስገን። ኣብ ግብረ ሃዋርያት ብጣዕሚ ዝገርም ቃል ኣሎ። ክብሪ ንኣምላኽ ይኹን። እዚ ግብረ ሃዋርያት ከንብቦ ከለኹ ልበይ እናነደደ፣ ውሽጠይ እናነደደ፣ መንፈሰይ ድማ እናተነቓቕሐ እየ ዘንብቦ። እግዚኣብሔር ይመስገን። ፈጺመ ድማ ኣይጸግቦን። እግዚኣብሔር ይባረኽ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። ናይ እግዚኣብሔር ቃል ኣብ ኣገልግሎት ግዜ ጳውሎስ ዝኾነ ቃል እዩ። እግዚኣብሔር ይመስገን። እዚ ቃል እዚ ግብረ ሃዋርያት ምዕራፍ 19 ከምዚ ይብለና። ምዕራፍ 19 ካብ ቁጽሪ 1 ማለት እዩ። ኮነ ድማ ኣጵሎስ ኣብ ቆሮንጦስ ከሎ፣ ጳውሎስ በቲ ላዕላይ ሃገር ሓሊፉ ናብ ኤፌሶን መጸ። ሓያሎ ደቀ መዛሙርቲ ድማ ረኸበ እሞ፣ "ምስ ኣመንኩምሲ መንፈስ ቅዱስ ተቐቢልኩም ዶ?" በሎም። ንሳቶም ከኣ፣ "ኣይፋልናን፣ መንፈስ ቅዱስ ከም ዘሎ እኳ ኣይሰማዕናን" ኢሎም መለስሉ። ንሱ ኸኣ፣ "ብየናይ ጥምቀት ደኣ ተጠመቕኩም?" በሎም። ንሳቶም ድማ፣ "ብናይ ዮሃንስ ጥምቀት" በልዎ። ሽዑ ጳውሎስ፣ ዮሃንስ በቲ ድሕሪኡ ዝመጽእ፣ ማለት ብየሱስ ክርስቶስ ክኣምኑ ነቶም ህዝቢ እናነገረ፣ ጥምቀት ንስሓ እዩ ዘጥመቐ እምበር፣ እዚ ምስ ሰምዑ፣ በሎም። እዚ ምስ ሰምዑ፣ ብየሱስ ክርስቶስ፣ ብጎይታና የሱስ ተጠምቁ። ጳውሎስ ኢዱ ምስ ኣንበረሎም ከኣ መንፈስ ቅዱስ ናባታቶም ወረደ። ሽዑ ብቋንቋታት ተዛረቡን ተነበዩን። እቶም ሰባት ከኣ ኩላቶም ኣስታት 12 ዝኣኽሉ ነበሩ ይብለና። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ጳውሎስ ኣብ ዘመኑ ወይ ከኣ ኣብ ኣገልግሎቱ እግዚኣብሔር ይመስገን ነዞም ሰባት እዚኣቶም ወይ ከኣ ነዛ ሕብረት እዚኣ፣ እዛ ሕብረት እዚኣ እንዳዓበየት ክትከይድ ኮላ ንርኢ። ግብረ ሃዋርያት ምዕራፍ 20 እውን እቲ ዕቤታ ክንሪኦ ንኽእል ኢና። ኤፌሶን እውን እቲ ዕቤታ ክንሪኦ ንኽእል ኢና። እቲ ድኻማ ድማ ኣብ ራእይ ዮሃንስ ምዕራፍ 2 ክንሪኦ ንኽእል ኢና። እግዚኣብሔር ይመስገን። ስለዚ ምስ መጸ ናብዛ ቤተ ክርስቲያን እዚኣ ወይ ከኣ ነዞም ሕብረት እዚኣቶም ምስ መጾም፣ "ብመንፈስ ቅዱስ ተቐቢልኩም ዶ?" ኢልዎም። እግዚኣብሔር ይመስገን፣ መንፈስ ቅዱስ ከም ዘሎ እኳ ኣይንፈልጥን። ብጣዕሚ ዘደንግጹ፣ ሃምብል፣ ነጻ ሰባት ግን እግዚኣብሔር ይመስገን ዘይኮንዎ ዘይኮኑ ሰባት እዮም። እግዚኣብሔር ይባረኽ። ተቐቢልና ኢና፣ ተጠሚቕና ኢና ኢሎም ክሓልፎም ጳውሎስ ኣይገደፍዎን። ክብሪ ንኣምላኽ ይኹን። ኣይተጠመቕናን ኣይተቐበልናን ኢልዎም። ብስም የሱስ ክርስቶስ ምስ ተጠምቁ ድማ የእዳዉ ምስ ኣንበረሎም ተነበዩን ብቋንቋታት ከኣ ጸለዩን ወይ ከኣ ተዛረቡን ይብለና ናይ እግዚኣብሔር ቃል። ክብሪ ንኣምላኽ ይኹን። እግዚኣብሔር ይባረኽ። መንፈስ ቅዱስ ምምላእ፣ ብመንፈስ ቅዱስ ምጥማቕ ኣብ ህይወትካ ፍሉይ ሰብ እዩ ዝገብረካ። እግዚኣብሔር ይባረኽ። ቶታል ለውጢ፣ ናይ ህይወት ለውጢ፣ ናይ ናብራ ለውጢ፣ ናይ ኣተሓሳስባ ለውጢ ኣብኡ እዩ ዘሎ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ኣርእስተይ እግዚኣብሔር ይመስገን ኣገልግሎት መንፈስ ቅዱስ ኣብ ኣመንቲ ዝብል ኣርእስቲ እዩ። ኣገልግሎት መንፈስ ቅዱስ ኣብ ኣመንቲ፣ ኣገልግሎት መንፈስ ቅዱስ ኣባይን ኣባኻትኩምን ማለት እዩ። እግዚኣብሔር ይመስገን። ኣምላኽ እውን ከምዚ ኢሉ ተስፋ ብዛዕባ መንፈስ ቅዱስ ከኣ ኣብ ዘመን ብሉይ ኪዳን ከይተረፈ ኣትዩልና። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣምላኽ ናይ ተስፋ ኣምላኽ እዩ። እግዚኣብሔር ይባረኽ። ተስፍኡ ድማ ዝፍጽም ኣምላኽ እዩ። ክብሪ ንኣምላኽ ይኹን። ግብረ ሃዋርያት ጳውሎስ ባ ጴጥሮስ ከንብቦ ከሎ፣ ግብረ ሃዋርያት ክደግሞ ከሎ እቲ ሓሳብ ከምዚ ይብል፣ "በተን ዳሕረዋት መዓልታት ክኸውን እዩ ይብል ኣምላኽ፣ ኣብ ልዕሊ ስጋ ዝለበሰ ኩሉ ካብ መንፈሰይ ከፍስስ እየ። ኣወዳትኩምን ኣዋልድኩምን ክንበዩ፣ ኣጉባዝኩም ራእይ ክርእዩ፣ ኣረገውትኹም እውን ሕልሚ ክሓልሙ እዮም" ይብል ናይ እግዚኣብሔር ቃል። ኣብተን ዳሕረዎት መዓልታት እግዚኣብሔር ከምዚ ይብል ወይ ከዓ ኣምላኽ ከምዚ ይብል ኢሉ፣ ኣምላኽ ካብ መንፈሰይ ከፍስስ እየ፣ ኣብ ልዕሊ ኣወዳትን ኣዋልድን ድማ እዚ መንፈስ እዚ ክወርድ እዩ። ኣወዳትን ኣዋልድን ድማ እንታይ ክገብሩ እዮም? ክንበዩ እዮም። ኣጉባዝ ድማ ራእይ ክርእዩ እዮም። ኣረግቶት ድማ እንታይ ክገብሩ እዮም? ሕልሚ ክሓልሙ እዮም። እግዚኣብሔር ይመስገን። ብጣዕሚ ደስ ዘብል ነገር እዩ። እቲ ዳሕራይ ዘመን እግዚኣብሔር ይመስገን ካብታ ቀዳመይቲ ቤተ ክርስቲያን ተወልደላ ክሳዕ ሕጂ ዳሕራይ ዘመን እናተባህለ ይጽዋዕ ኣሎ። ናይ መንፈስ ቅዱስ ዘመን፣ ናይ መንፈስ ቅዱስ እዋን። ኣነ ንስኻትኩምን እግዚኣብሔር ይመስገን ኣወዳትን ኣዋልድን ዝንበይሉ፣ ኣጉባዝ ድማ ራእይ ዝርእይሉ፣ ኣረግቶት ድማ ሕልሚ ዝሓልምሉ ዘመን እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ኣነ ንስኻትኩምን ኣጉባዝ ሕሰቡ፣ ኣወዳትን ኣዋልድን ሕሰቡ፣ ዓበይትን ንኣሽቱን ሕሰቡ። ኣጉባዝ ራእይ ክርእዩ እግዚኣብሔር ይመስገን። ራእይ ክርእዩ፣ ክብሪ ንኣምላኽ ይኹን። ሰማያዊ ዝኾነ ራእይ ክርእዩ፣ ናብ ራእን ናብ ምግላጽን ሓልፍ ኣለኹ ከም ዝበለ ጳውሎስ፣ እግዚኣብሔር ይመስገን። ካብ ራእይ ናብ ራእይ ኣጉባዝ ክርእዩ እግዚኣብሔር ይመስገን። ኣወዳትን ኣዋልድን ድማ ሰማያዊ ዝኾነ ሕልሚ ካብ እግዚኣብሔር ዝኾነ ትንቢት ክንበዩ፣ ዓበይቲ ድማ ኣረግቶት ድማ እግዚኣብሔር ይመስገን ሕልሚ ክሓልሙ እዮም ይብልና እግዚኣብሔር ቃል። እዚ ዝኸውን ግን ክብሪ ንኣምላኽ ይኹን፣ ምስ መንፈስ ቅዱስ ዘለና ምትሓዝ፣ ምስ መንፈስ ቅዱስ ዘለና ኣኽብሮት፣ ንመንፈስ ቅዱስ ዘለና ምእዛዝ፣ ንመንፈስ ቅዱስ ዘለና ኣፍልጦ ኣብ ህይወትና ኣዝዩ ኣገዳሲ እዩ። እግዚኣብሔር ይመስገን። ኣጉባዝ ራእይ ክርእዩ እዮም። ኣጉባዝ ንነዊሕ ዘጠምት፣ ንነዊሕ ዘኽይድ ራእይ ይርእዩ። ኣብቲ ዕዮ ኣምላኽ እግዚኣብሔር ይመስገን ከም ዓየይቲ፣ ኣብቲ ግራት ኣምላኽ ከም ዓየይቲ ኣትዮም፣ ኣብቲ ህንፃ ኣምላኽ ከም ዓየይቲ ኮይኖም ክዕዮም ዝኽእል ራእይ ይርእዩ። ኣወዳትን ኣዋልድን ድማ እግዚኣብሔር ይመስገን እቲ ኣኼባና ኣኼባ ቅዱሳን ክኸውን እሞ ኣብቲ ሓደ ትንቢት ክግለጽ፣ ኣብቲ ሓደ ድማ ትምህርቲ ክግለጽ፣ ኣብቲ ሓደ ድማ መዝሙር ክግለጽ፣ ኣብቲ ሓደ ድማ ቋንቋ ክግለጽ፣ ኣረግቶት ድማ ሕልሚ ክሓልሙ እግዚኣብሔር ይመስገን። ክብሪ ንኣምላኽ ይኹን። እዚ እዋን እዚ ናይ መንፈስ ቅዱስ እዋን እዩ። እግዚኣብሔር ይመስገን። ኣወዳትን ኣዋልድን እግዚኣብሔር ይመስገን እንንበየሉ እዋን፣ ኣጉባዝ ድማ ራእይ ዝርእይሉ እዋን፣ ኣረግቶት ድማ ሕልሚ ዝሓልምሉ እዋን እዩ። እዚ ክኸውን ግን ምስ መንፈስ ቅዱስ ከም ዝግባእ ክንተሓሓዝ ክንክእል ኣለና። መንፈስ ቅዱስ ኣብ ማእኸልና ክጉሂ የብሉን። መንፈስ ቅዱስ እኳ ደኣ እግዚኣብሔር ይመስገን መንግስቲ ኣምላኽ ብመንፈስ ቅዱስን ብሓጎስን እዩ ዝብል ናይ እግዚኣብሔር ቃል። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ስለዚ ሓደ ነገር ኣይትረስዑ። ኣወዳትን ኣዋልድን ሓደ ነገር ኣይትረስዑ። እዚ ዘመን እዚ ንስኻትኩም እትንበይሉ ዘመን እዩ። ኣጉባዝ ሓደ ነገር ኣይትረስዑ። እዚ ዘመን እዚ ንስኻትኩም ካብ እግዚኣብሔር ራእይ ትቕበልሉ እዋን እዩ። ዓበይቲ ድማ እዚ ነገር እዚ ኣይትረስዑ። ኣብ ቅድሚ ኣምላኽ ንስኻትኩም ድማ ሕልሚ ትሓልምሉ፣ ሰማያዊ ሕልሚ ትሓልምሉ እዋን እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ መንፈስ ቅዱስ ካብ ማእኸልና ርሑቕ ኣይኮነን፣ ኣብ ማእኸልና ኣሎ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ናይ እግዚኣብሔር ቃል ክነግረና ከሎ ወንጌል ዮሃንስ ምዕራፍ 14 ቁጽሪ 17፣ እቲ ሓሳብ ንምሕጻር፣ ንስኻትኩም ግና ምሳኻትኩም ይሓድር፣ ኣባኻትኩም ድማ እንታይ ይገብር? ይውዕል ኢልና እግዚኣብሔር ቃል። እግዚኣብሔር ይባረኽ። ናይ እግዚኣብሔር መንፈስ ኣባና ዝሓደረ ሰባት ኢና። መሕደሪ መንፈስ ቅዱስ ኣባና ዝውዕል እግዚኣብሔር ይመስገን። ብዛዕባ መንፈስ ቅዱስ ማንም ክምህረና ዘይንደሊ። እግዚኣብሔር ይመስገን። ክብሪ ንኣምላኽ ይኹን። መንፈስ ቅዱስ ኣባኻትኩም ይሓድር፣ ኣባኻትኩም ድማ ይውዕል። እግዚኣብሔር ይመስገን። መንፈስ ቅዱስ ኣባኻ ዝሓዲሩ እንድሕር ኮይኑ፣ መንፈስ ቅዱስ ኣባኻ ዝውዕል እንድሕር ኮይኑ፣ ምእታውካ ምውፃእኻ ብመንፈስ ቅዱስ እዩ ዝኸውን ማለት እዩ። እግዚኣብሔር ይመስገን። ህይወት ብመንፈስ እንተላትናሲ እንታይ ንግበር? ብመንፈስ ንመላለስ። ህይወት ብመንፈስ ቅዱስ እንተለናሲ ብመንፈስ ቅዱስ ከዓ ንመላለስ ይብልና እግዚኣብሔር ቃል። ስለዚ ሓወይ ሓፍተይ፣ መንፈስ ቅዱስ ዝሓደረካ ሰብ፣ መንፈስ ቅዱስ ዝመላእካ ሰብ፣ መንፈስ ቅዱስ ኣባኻ ዝነብር፣ ኣባኻ ዝሓደረ ሰብ፣ ኣባኻ ዝሓደረ ሰባት ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ መንፈስ ቅዱስ ኣባና እንተሓዲሩ፣ መንፈስ ቅዱስ ኣባና እንነብር እንተሎ፣ ናይ ኣገልግሎት መንፈስ ቅዱስ ተኻፈልቲ ክንከውን ፍቓድ እግዚኣብሔር እዩ። ራእይ ክንርኢ ፍቓድ እግዚኣብሔር እዩ። ሕልሚ ክንሓልም ፍቓድ እግዚኣብሔር፣ ክንንበ እግዚኣብሔር ይመስገን። እቲ ኣብ ገጽ ምድሪ እግዚኣብሔር ዝሃበና ጸጋ፣ ክንገብሮ ዝግባኣና ጸጋ ዝሃበና ብኡ ክንገብሮ ፍቓድ እግዚኣብሔር እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ካብዚ ተበጊስና እግዚኣብሔር ይመስገን መሰረታውያን፣ መሰረታዊ ወይ ከዓ ኣዝዩ ኣገዳሲ ዝኾነ እግዚኣብሔር ይመስገን ተራ ኣገልግሎት መንፈስ ቅዱስ ኣብ ህይወትና ክንርኢ ኢና። ጥቕሚ ናይ መንፈስ ቅዱስ ኣብ ህይወትና እግዚኣብሔር ይመስገን ውሕዳት ሓሳባት ክንርኢ ኢና። ብዙሕ ሓሳባት እዩ ዘሎ፣ ነገር ግን ውሕዳት። እግዚኣብሔር ይመስገን። ክብሪ ንኣምላኽ ይኹን። መሰረታዊ፣ ካብቲ መሰረታዊ ጥቕሚ ናይ መንፈስ ቅዱስ ወይ ከዓ ኣገልግሎት ናይ መንፈስ ቅዱስ ኣብ ህይወትና እቲ ቀዳማይ ክሪኦ ዝደሊ እግዚኣብሔር ይመስገን፣ መንፈስ ቅዱስ ህይወት ሰብ ይረትዕ። እግዚኣብሔር ይመስገን። መንፈስ ቅዱስ እዩ ንሰብ ረቲዑ ናብ ምድሓን ዘምጽኦ። ነፍሲ ወከፍና ምስጢር ኣብዚ ምህላውና ናይ መንፈስ ቅዱስ ምርታዕ እዩ ናይ ጎይታ ክንከውን ገይርና። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። መንፈስ ቅዱስ እንታይ ይገብር? መንፈስ ቅዱስ እንታይ ይገብር? ህይወት ሰብ ይረትዕ። እግዚኣብሔር ይመስገን። ወንጌል ዮሃንስ ምዕራፍ 16 ከምኡ እዩ ዝብለና። ወንጌል ዮሃንስ ምዕራፍ 16 ከምዚ ይብለና፣ ካብ 8 ክሳብ 11። ንሱ ምስ መጸ ኸኣ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ። ንሱ ምስ መጸ ኸኣ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን እንታይ ክገብራ እዩ? ክረትዓ እዩ ይብለና ናይ እግዚኣብሔር ቃል። እግዚኣብሔር ይመስገን። እዚ ቃል እዚ ጎይታናን መድሓኒናን የሱስ ክርስቶስ ንደቀ መዛሙርቲ ክፍለየሎም ኣብ ዝበጽሐሉ ግዜ እዩ እዚ ቃል እዚ ዝብሎም ዘሎ። ኣነ እንተኸድኩ ይሕሸኩም፣ ኣነ እንተዘይከይደ መንፈስ ቅዱስ ናባኻትኩም ክወርድ ኣይክእልን እዩ። ስለዚ መንፈስ ቅዱስ ምስ መጸ ድማ እንታይ ክገብር እዩ? ንዓለም ክረትዓ እዩ፣ ብዛዕባ ሓጢኣታ ክረትዓ እዩ። ንሰብ ብዛዕባ ሓጢኣቱ ዝረትዕ መንፈስ ቅዱስ ጥራይ እዩ። ኣነ ንስኻትኩምን ሽሕ ቃላት ዋላ እንተተዛረብና እቲ ሰብ ደይ ክርታዕ ይኽእል እዩ። ናይ ሓንቲ ግዜ ናይ መንፈስ ቅዱስ ምብጻሕን ምትንካፍን ነቲ ሰብ ግን ታሪኹ ሙሉእ፣ ህይወቱ ሙሉእ፣ ዘመኑ ሙሉእ ዝልውጥ ምርታዕ ይኾኖ። እግዚኣብሔር ይመስገን። ስለዚ እታ ኣገልግሎት ናይ መንፈስ ቅዱስ ካብ ርትዒ እዩ ኣብ ህይወትና ድጅምር። ካብ ርትዒ እዩ ኣብ ህይወትና ድጅምር። ክብሪ ንኣምላኽ ይኹን። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ስለዚ ብዘይ ኣምላኽ ንኣምላኽ ክትረኽቦ ኣይትኽእልን ኢኻ። ብዘይ መንፈስ ቅዱስ ናብ ዘለናዮ ምድሓን ክንመጽእ ኣይንኽእልን ኢና ማለት እዩ። እግዚኣብሔር ይመስገን። ብዘይ መንፈስ ቅዱስ እዚ ዘለናዮ ህይወት ክንነብሮ ኣይምኸኣልናን ነርና። ናይ መንፈስ ቅዱስ ርትዒ፣ ናይ መንፈስ ቅዱስ ምብጻሕ ኣብ ህይወትና ስለ ዝኾነ ጥራይ ኢና ምስ ኣምላኽ ክንመላለስ ወሲንና ኣብ ቤት ኣምላኽ ከኣ እንነብር ዘለና። እግዚኣብሔር ይመስገን። ስለዚ እቲ ዝዓበየ ኣገልግሎት ናይ መንፈስ ቅዱስ ኣብ ህይወትና ኣበይ ይጅምር እንድሕር ኢልና፣ ኣብ ምርታዕ፣ ንህይወትና ክረትዕ፣ ንህይወትና ናብኡ ከምጽእ፣ ንህይወትና ብዛዕባ ሓጢኣትና ክረትዕ ይገብር። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚ ናይ መንፈስ ቅዱስ ርትዒ ብግብሪ ኣብ ግብረ ሃዋርያት ብግልጺ ክንሪኦ ንኽእል ኢና። መንፈስ ቅዱስ ክሳዕ ክንደይ ሰብ ከም ዝትንክፍ፣ መንፈስ ቅዱስ ሰብ ክሳዕ ክንደይ ተንኪፉ ናብ ምድሓን ከም ዘምጽእ፣ እንታይ ዓይነት ህይወት ከም ዝነበረ ሰብ ብዘየገድስ፣ እግዚኣብሔር ይመስገን፣ ባክግራውንድ ናይ ሰብ ብዘየገድስ፣ ኣመጻጽኡ ብዘየገድስ፣ ሃይማኖቱ ብዘየገድስ፣ እምነቱ ብዘየገድስ፣ መንፈስ ቅዱስ እንተ ረቲዑ፣ መንፈስ ቅዱስ እንተ ተንኪፉ ዘይርታዕ ልቢ የለን። እግዚኣብሔር ይመስገን። ክብሪ ንኣምላኽ ይኹን። ክብሪ ነዚ ብፍቕሩ ረቲዑ ናብ ፍቕሩ ደምጽኣና ኣምላኽ እግዚኣብሔር ይመስገን። ብጠመንጃ ደይኮነ፣ ብሓይሊ ዘይኮነ፣ እግዚኣብሔር ይመስገን፣ ብኻራ ደይኮነ፣ ብሴፍ ደይኮነ፣ ብፍቕሪ ረቲዑ እግዚኣብሔር ይመስገን ናብ መንግስቱ የእትወካ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዚ ርትዒ እዚ ብግብሪ እንሪኦ ኣብ ግብረ ሃዋርያት ምዕራፍ 2፣ ብጣዕሚ ዝገርመኒ ቃል እዩ። ኣብዚ በቃ ብጣዕሚ እዚ ቃል እዚ ኣይጽበቕን እዩ። ካብ ዝውጻእ ኣይመጸካን እዩ እዚ ቃል እዚ ከተንብቦ ከለኻ። እግዚኣብሔር ይመስገን። እዚ ግብረ ሃዋርያት የሱስ ጎይታ እዩ። ስለዚ እዚ ቃል እዚ ኣብዚ ግብረ ሃዋርያት ምዕራፍ 2 ደሎ ሓሳብ እግዚኣብሔር ይመስገን። እቶም ሃዋርያት ወይ ከዓ እቶም 12 ምስኦም ዝነበሩ ዝተፈላለዩ ደቂ መዛሙርትን 120 ዝኣኽሉ ብመንፈስ ቅዱስ ምስ ተጠምቁ፣ ብመንፈስ ቅዱስ ምስ ተመልኡ፣ ኣብ የሩሳሌምን ከባቢኣን ዘሎ ህዝቢ ድማ ኩሉ ምስ መጸ፣ እግዚኣብሔር ይባረኽ። ክብሪ ንኣምላኽ ይኹን። እዚኣቶም ስኹራት እዮም ክብሉ ከሎ ገሊኣቶም፣ ጴጥሮስ ግን ተሲኡ ሓደ ነገር ክብል ከሎ ንርኢ። እግዚኣብሔር ይመስገን። እዚኣቶም ዝሰኸሩ ሰባት ኣይኮኑን፣ ብመንፈስ ቅዱስ እዮም ሰኺሮም ዘሎ ክብል ከሎ ንርኢ። ድሕሪ እቲ ሓሳብ ንምሕጻር ኣብቲ 22 ከምዚ ይብለና፣ ኣቱም ሰብ እስራኤል፣ ምዕራፍ 2 ቁጽሪ 22፣ እዚ ቃል እዚ ስምዑ፣ ባዕልኻትኩም ድማ ከም ትፈልጡ የሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብኡ ዝገብሮ ሓይልታትን ትእምርትን ተኣምራትን ኣምላኽ ዝመስከረሉ ሰብኣይ፣ ነቲ ከምቲ ውድእ ምኽሪ ኣምላኽ ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልክምዎን ቀተልክምዎን። እሺ፣ ሕልፍ ኢለ ድማ ከንብብ ሽዑ። ኣብ 32፣ ኣምላኽ ነዚ የሱስ እዚ ኣተንሲእዎ፣ በቲ ንሕና ኩላትና ምስክር ኢና። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎ ዘለኹም፣ እትሰምዕዎ ዘለኹም ኣፍሰሶ። ዳዊት ባዕሉ ደኣ፣ "ጎይታይ ንጎይታይ፣ ጸላእትኻ መርገጺ እግርኻ ክሳዕ ዝገብሮም ኣብ የማናይ ተቐመጥ በሎ" ይብል እምበር፣ ንሱስ ናብ ሰማይ ኣይዓረገን። እምበኣርሲ፣ ኣምላኽ ነዚ ንስኻትኩም ዝሰቐልክምዎ የሱስ፣ ንዑ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ሽዑ እዚ ምስ ሰምዑ ልቦም ተወግአ። ክእክቡ ጸኒሖም፣ መንፈስ ቅዱስ ልቦም ክሓርስ ጸኒሑ፣ ልቦም ክትንክፍ ጸኒሑ፣ ልቦም ክበጽሕ ጸኒሑ። እግዚኣብሔር ይባረኽ። ድሕሪኡ ኸኣሲ ልቦም ተተንኪፎም ተረትዑ ይብለና። እግዚኣብሔር ይመስገን። ሽዑ እዚ ምስ ሰምዑ ልቦም እንታይ ኮነ? ተወግአ። ተወግአ ማለት ተረትዐ ማለት እዩ። እግዚኣብሔር ይመስገን። ወይ ከዓ ተሳዒሮም ማለት እዩ። መንፈስ ቅዱስ ተረቲዖም። ክብሪ ንኣምላኽ ይኹን። ንጴጥሮስን ነቶም ካልኦት ሃዋርያትን፣ ኣቱም ኣሕዋትና፣ በቃ ተወዲኣ ነገር፣ ተንበርኪኾም፣ ኣቱም ኣሕዋትና፣ እንታይ እሞ ክንገብር ሕጂ? ርእይዎ እቲ ምርታዕ ናይ መንፈስ ቅዱስ፣ ርእይዎ እቲ ናይ ምብጻሕ መንፈስ ቅዱስ። እዞም ሰባት እዚኣቶም ቀለልቲ ሰባት ኣይኮኑን። ኣይሁዳዊ ልምድን ኣይሁዳዊ ባህልን ኣይሁዳዊ ሃይማኖትን ኣጸቢቖም ዝሕዙ፣ ዓመት ዓመት ድማ ናብ የሩሳሌም ዝመጹ፣ ካብ ርሑቕ ሃገር ዝመጹ፣ ብኹሉ ጽሑፋት ድማ ዝፈልጡ ሃይማኖተኛታት ሰባት እዮም። ነገር ግን ቃል ኣምላኽ ወይ ከዓ መንፈስ ቅዱስ ክበጽሕ ከሎ ግን ካብ ምንም ካበይ ምጻእ ብዘየገድስ ልብኻ ንኽብሪ ኣምላኽ ክፍት ትብል ማለት እዩ። እንታይ ደኣ የለ ክገብር ምሕኑ ሕጂ? እወ፣ እዚኣ እንድያ ተዳልያ ዘላ ደኣ። ሽዑ እዚ ምስ ሰምዑ ልቦም ተወግአ። እሞ ንጴጥሮስን ነቶም ካልኦት ሃዋርያትን፣ ኣቱም ኣሕዋትና፣ እንታይ ንግበር በልዎም። ርእይዎ፣ ጀነራል ኣየገድስ፣ ቀሺ ኣየገድስ፣ ጳጳስ ኣየገድስ፣ ኣይሁዳዊ ፈሪሳዊ ኣየገድስ፣ እግዚኣብሔር ይመስገን፣ መንፈስ ቅዱስ ልዕሊ ኩሉ እዩ። ክብሪ ንኣምላኽ ይኹን። ያ፣ ልዕሊ ኩሉ እዩ መንፈስ ቅዱስ። እግዚኣብሔር ይባረኽ። ስለዚ ኣቱም ኣሕዋትና፣ ሕጂ ደኣ እሞ እንታይ ኢና ክንገብር? እወ፣ እትገብርዎ ክነግረኩም እየ። እግዚኣብሔር ይመስገን። ጴጥሮስ ከኣ፣ እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘሎ ኩሎም እግዚኣብሔር ኣምላኽና ዝጸውዖም ዘበሉ እዩ እተዋህበ እሞ፣ ተነስሑ፣ ነፍሲ ወከፍኩም ከኣ ንሕድገት ሓጢኣት እንታይ ግበሩ? ተጠመቑ፣ መንፈስ ቅዱስ ከኣ ክመልኣኩም እዩ። እግዚኣብሔር ይመስገን። እወ፣ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ እውን ክትቅበሉ ኢኹም በሎም። ካብዚ ቄናን ወለዶ ደሓኑ እናበለ ኸኣ ብዙሕ ካልእ ቃል መስከረሎም ማዕዶምን። ሽዑ እቶም ሽዑ ዘረብኡ ባህ ኢልዎም እተቐበልዎ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ። ብትምህርትን ሃዋርያትን ብሕብረትን ብእንጌራ ምቑራስን ብጸሎትን ጸኒዖም ነበሩ ይብለና። እግዚኣብሔር ይመስገን። ዝገርም ነገር እዩ። ክብሪ ንኣምላኽ ይኹን። ረእይዎ፣ መንፈስ ቅዱስ ብግብሪ። ክብሪ ንኣምላኽ ይኹን። መንፈስ ቅዱስ ሓቂ ይረትዕ ልቢ ሰባት። መሰኻኽር ኢና ንሕና። ክብሪ ንኣምላኽ ይኹን። ብሓይልና ወይ ከዓ ብልምድና ዝመጻናዮ ነገር ኣይኮነን። እግዚኣብሔር ይመስገን። ካብ ኣቦታትና ዝተቐበልናዮ ነገር እውን ኣይኮነን። ጽቡቕ ነገር እኳ ኣቦታትና ምሂሮምና እንትኾኑ፣ እቲ ናብ መወዳእታ ናብ ዕርቂ ዘብጽሓና፣ ምስ እግዚኣብሔር ደመላልሰና ግን ናይ መንፈስ ቅዱስ ምርታዕ እዩ። እግዚኣብሔር ይባረኽ። ስለዚ ነዞም ሰባት እዚኣቶም እግዚኣብሔር ይመስገን፣ ነቲ ልቦም፣ ነቲ ዝነበሮም ኣተሓሳስባ፣ ነቲ ዝገብርዎ ዝነበሩ፣ ነቲ ዝረኣይዎ ኩሉ፣ ወይ ከዓ ነቲ ዝጸርፍዎም እውን ዝነበረ ጸርፍታት ንብምሉእ ኣራጊፎም፣ እግዚኣብሔር ይመስገን፣ ናብ መንፈስ ቅዱስ ወይ ከዓ ናብ ሓሳብ ኣምላኽ ክኣትዉ ከለዉ፣ ኣእዳዎም ከዓ ንኣምላኽ ክህቡ ከለዉ ንርኢ። ብሓደ ግዜ፣ ብሓደ ስብከት 3000 ነፍሳት ክረትዕ ዝኽእል መንፈስ ቅዱስ ኢና ንምልኽ። እዚ መንፈስ እዚ ኣብ ዘመንና እውን ህያው እዩ። ኣብ ዘመንና እውን ህያው፣ እግዚኣብሔር ይመስገን። ክብሪ ንኣምላኽ ይኹን። እንተ ብሒደት እንተ ብዙሕ ኣብ ዘመንና እውን እግዚኣብሔር ክዓዪ ከሎ፣ መንፈስ ቅዱስ ክትንክፍ ከሎ ንርኢ ኣለና። እግዚኣብሔር ይመስገን። ካብዚ ንላዕለ ምትንካፍ ከኣ ንጽበ። ካብዚ ንላዕለ ክብሪ ኣምላኽ ከኣ ንጽበ። ካብዚ ንላዕለ ሓይሊ ኣምላኽ ከኣ ንጽበ። ካብዚ ዝለዓለ ነገር እግዚኣብሔር ኣብ መንጎና ክገብር ከኣ ንጽበ። ክብሪ ንኣምላኽ ይኹን። እግዚኣብሔር ይመስገን። ምኽንያቱ እግዚኣብሔር ደረት ስለ ዘይብሉ። እግዚኣብሔር ይባረኽ። ሓንቲ እዚኣ ትገርም ነገር ብዛዕባ መንፈስ ቅዱስ ጴጥሮስ ዝተዛረቦም ነገር ኣላ። እግዚኣብሔር ይመስገን። ኣብታ 38 ጴጥሮስ ከኣ እቲ ተስፋ ንዓኻትኩምን ንደቅኹምን ነቶም ኣብ ርሑቕ ዘለዉ እግዚኣብሔር ኣምላኽና ጸውዖ ዘበሉ እዩ ኢልዎ። እዚ ናይ መንፈስ ቅዱስ ተስፋ እዚ መጀመርያ ንዓኻትኩም፣ ድሕሪኡ ድማ ንደቅኹም፣ ድሕሪኡ ድማ ነቶም ክሳዕ ወሰን ምድሪ ዘለዉ ዝተዋህበ መንፈስ እዩ። ናይ መንፈስ ቅዱስ ተስፋ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እዚ ናይ መንፈስ ቅዱስ ተስፋ ኣባና እውን በጺሑ እዩ። ክብሪ ንኣምላኽ ይኹን። ኣባና እውን ይገብር ኣሎ። ከምቲ ጎይታ ዝበሎ፣ "ኣነ ይገብር፣ ኣቦይ ድማ ይገብር" ከም ዝበለ ናይ እግዚኣብሔር ቃል፣ ናይ መንፈስ ቅዱስ ሓይሊ ድማ ኣብ ዘመንና ዝገብር መንፈስ እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ መንፈስ ቅዱስ ልቢ ሰባት ይረትዕ፣ ልቢ ሰባት የንበርክኽ፣ ልቢ ሰባት ናብ ምድሓን የምጽእ። እግዚኣብሔር ይመስገን። ክብሪ ንኣምላኽ ይኹን። ልብና በዚ መንፈስ እዚ ዝተማረኸ ይኹን። እግዚኣብሔር ይመስገን። ሓሳብና በዚ መንፈስ እዚ ዝተማረኸ ይኹን። ካብ ሓሳብ ገዛእ ርእስና ንውጻእ። እግዚኣብሔር ይመስገን። እቶም ብክርስቶስ ዘለዉ እንታይ እዮም ንሳቶም? ሓድሽ ፍጥረት እዩ እንዲ ዝብለና። ናይ እግዚኣብሔር መንፈስ ኮይ ሓድሽ ፍጥረት ዝገብር። እሱ እኮ ይጸውዕና፣ እሱ እዩ ዘመላልሰና፣ እሱ እዩ እግዚኣብሔር ይመስገን ኣብዚ ገጽ ምድሪ ኣገልግሎትና፣ ህይወትና ኣጀሚሩ ዘወዳእና። ስለዚ ንዕኡ ዝደሊ ህይወት፣ ንዕኡ ኣቫይላብል ዝኾነ ህይወት ክህልወና ይግብኦ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዚ መንፈስ ቅዱስ እዚ ዝረትዕ መንፈስ እዩ። ብርትዒ ጀሚሩ እግዚኣብሔር ይመስገን ክሳዕ መወዳእታ ድማ የሳልየና፣ ይመርሓና፣ የጸናንዓና፣ የዘክረና። እግዚኣብሔር ይመስገን። ኣብ ዝኣተናዮ ምሳና ዝኣቱ፣ ምሳና ዝሓደረ፣ ምሳና ዝወዓለ ስለ ዝኾነ ክብሪ ንኣምላኽ ይኹን። የሱስ ጎይታ እዩ። ካልእ እዚ መንፈስ ቅዱስ እዚ ድማ እግዚኣብሔር ይመስገን ይሕድስ ወይ ከዓ ይልውጥ። ህይወትና ይሕድስ ወይ ከዓ ህይወትና ይልውጥ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ብሓቂ ንሕና ኢና ድሒርና ዘለና ካብ ቃል ኣምላኽ። ኣነ ንስኻትኩም ኢና ድሒርና ዘለና። ኣምላኽ ዕላምኡ እግዚኣብሔር ይመስገን፣ ኣምላኽ በቲ ሓድሽ ሰብ ክንነብር፣ ከም መልክዕ እቲ ሓድሽ ሰብ ሒዝና ድማ ብኡ ክንመላለስ እዩ ፍቓድ እግዚኣብሔር። እዚ ናይ እግዚኣብሔር ቃል። እግዚኣብሔር ይመስገን። ክርስትና እዚ ንሕና ንነብሮ ዘለና ኣብዚ ተሓጺሩ ዝነብር ኣይኮነን። ቶታሊ ኣይኮነን። ኣይኮነን። ከም ፍቓድ መንፈስ ቅዱስ ገና ኣይበጻሕናን ኣለና። ገና ኣይበጻሕናን የለናን። እቲ ምድሓን ጥራይ ኢና ረኺብና ዘለና። ብሓቂ ክነግረኩም። እግዚኣብሔር ይመስገን። መንፈስ ቅዱስ ግን እግዚኣብሔር ይመስገን ኣብ ህይወት ሰብ ክኣቱ ከሎ ቶታሊ ዝልውጥ፣ ቶታሊ ዝልውጥ፣ የእምሮኻ ይልውጥ፣ ሓሳብካ ይልውጥ፣ ኣካይዳኻ ይልውጥ። ሓድሽ ሰብ እዩ ዝገብረካ። እግዚኣብሔር ይመስገን። ንኣምላኽ እትመስል ሰብ ከኣ ይገብረካ። ሰባት ክርእዩኻ ከለዉ እዚኣቶም ናይ ክርስቶስ ይመስሉ። ያ፣ እዚኣቶም ደቀ መዛሙርቲ ክርስቶስ እዮም። እዚኣቶም ሰዓብቲ ክርስቶስ እዮም ክሳዕ ዝብሉኻ፣ ክሳዕ ክንድዚ እቲ ምልክት ናትና፣ ክሳዕ ክንድዚ እቲ ሕላገት ናትና። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ መንፈስ ቅዱስ ህይወትና እንታይ ይገብር? ይልውጥን ይሕድስን። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለ ዝለወጠና ኣምላኽ እግዚኣብሔር ይባረኽ። ናይ እግዚኣብሔር ቃል ከምዚ ይብለና፣ ቲቶስ ምዕራፍ 3 መልእኽቲ ጳውሎስ ናብ ቲቶስ ከምዚ ይብለና። ደስ ዘብል ቃል ኣሎ። እግዚኣብሔር ይመስገን። ኣምላኽ ኣቶም ኣሕዋተይ ህይወትና ክሕድስ ይደሊ ኣሎ። መንፈስ ቅዱስ ህይወትና ክትናኸፍ ይደሊ ኣሎ። እግዚኣብሔር ይመስገን። ንዕኡ ዝበቅዕ ህዝቢ እግዚኣብሔር ከዳሉ ይደሊ ኣሎ። ንዕኡ ዝኸውን ሰብ እግዚኣብሔር ይደሊ ኣሎ። ንመንፈስ ቅዱስ ዝሰማማዕ ሰብ፣ ኣቫይላብል ዝኾነ፣ ምቹእ ዝኾነ ሰብ ይደሊ ኣሎ እግዚኣብሔር። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ኣብዚ ከምዚ ይብል፣ እግዚኣብሔር ይመስገን። ካብ ቁጥሪ 3 ከንብቦ እየ። ቲቶስ ምዕራፍ 3 ካብ 3 ንታሕቲ። ንሕና እውን ቀደምሲ ዓያሱ፣ ዘይእዙዛት፣ ጉጉያት፣ ንብዙሕ ፍትወት ስጋን ትምኒትን እተገዛእና፣ ብፍትወትን ቅንኣትን እንነብር ፍንፉናት፣ ንሓድሕድና እንጻላእ ነበርና። እቲ ናይ መድሓኒና ቀደም ነበርና፣ ነበርና። ፕሊስ፣ ኣብዚ ከይትነብሩ ኣሕዋተይ። እዚ ናይቲ ኣረጊት ሰብ መንነት እዩ። እግዚኣብሔር ይመስገን። ናይቲ ኣረጊት ሰብ ባህሪ እዚ። ሕጂ ግና ክብል እዩ ጳውሎስ፣ እግዚኣብሔር ይመስገን። እቲ ናብ መድሓኒና ናይ ኣምላኽ ሕያውነትን ፍቕሩን ንሰብ ምስ ተገልጸ ግና፣ ኣሜን። ንሱ ብእምነትን ብምሕዳስ ሓድሽ ልደትን ብምሕዳስ መንፈስ ቅዱስ እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸጉኡ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ፣ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ። እግዚኣብሔር ይባረኽ። ህይወትና ክልወጥሲ፣ ታሪኽና ክልወጥሲ፣ ነገርና ክልወጥሲ፣ ንመንፈስ ቅዱስ ብክርስቶስ የሱስ ገይሩ ኣብ ልብና እንታይ ገበሮ? ኣብዚሑ፣ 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 ኣብዚሑ ይፈሲስልካ ዘሎ። ክብሪ ንኣምላኽ፣ ኣብዚሑ ይፈሲስልና ዘሎ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ካብዚ መንፈስ ቅዱስ ዝተላዕለ እግዚኣብሔር ይመስገን፣ ህይወትና ይልወጥ፣ ህይወትና ድማ ይሕደስ። እግዚኣብሔር ይባረኽ። መንፈስ ቅዱስ ሓድሽ ሰብ እዩ ዝገብር። በቃ ሓድሽ ሰብ፣ ዝተሓደሰ፣ የእምሮኡ ዝተሓደሰ፣ ኣተሓሳስብኡ ዝተሓደሰ፣ ኣካይድኡ ዝተሓደሰ፣ ኣረኣእይኡ ዝተሓደሰ ሰብ፣ ኣገልግሎቱ ዝተሓደሰ ሰብ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ መንፈስ ቅዱስ ህይወት ሰብ ይረትዕ፣ ድሕሪኡ ድማ ህይወትና ይልውጥ፣ ህይወትና ይሕድስ። ክብሪ ንኣምላኽ ይኹን። እግዚኣብሔር ይመስገን። የሱስ ጎይታ እዩ። እግዚኣብሔር ይባረኽ። ናይ እግዚኣብሔር ቃል ኣብ ቀዳማይ ሳሙኤል ምዕራፍ 10 ሲ ብጣዕሚ እዚ ደስ ዘብል ቃል ኣሎ። በቲ ሓደ ድማ ብጣዕሚ ኣደንጊጹኒ ንጉስ ሳኦል። ቀዳማይ ሳሙኤል ምዕራፍ 10 ከምዚ ይብለና ናይ እግዚኣብሔር ቃል። እግዚኣብሔር ይመስገን። እቲ ሓሳብ ንምሕጻር እግዚኣብሔር ይመስገን። እቲ ዛንታ ወይ ከዓ እቲ ታሪኽ ካብቲ ቁጽሪ 1 እዩ ዝጅምር። ኣነ ግና ካብ ቁጽሪ 4 ክጅምሮ እየ። ከመይ ኢልካ ኣለኻ ድማ ይብሉኻ፣ ክልተ እንጌራ ኸኣ ክህቡኻ እዮም እሞ ካብ ኢዶም ክትቅበሎ ኢኻ። ድሕርዚ ናብቲ ዘብዐኛታት ፍልስጤማውያን ዘለዎ ኩርባ ኣምላኽ ክትወጽእ ኢኻ። ክኸውን ከኣ እዩ፣ ናብታ ከተማ ክትኣቱ ከለኻ ኣብኣ እኩባት ነቢያት፣ ኣሜን፣ እኩባት ነቢያት ይብዝሑልና። እግዚኣብሔር ይባረኽ። ኣወዳትናን ኣዋልድናን ከም እኩባት ነቢያት ኮይኖም ይብዝሑ። ክብሪ ንኣምላኽ ይኹን። ቀቅድሚኦም ድማ በገና፣ ከበሮን እምብልታን መሰንቆን ገይሮም ካብቲ በሪኽ ክወርዱ ክትረክብ ኢኻ። ንሳቶም ከኣ ክንበዩ እዮም። መንፈስ እግዚኣብሔር ድማ ናብ ልዕሌኻ ክወርድ እዩ። ኣሜን ዶ? መንፈስ እግዚኣብሔር ድማ ናብ ልዕሌኻ ክወርድ እዩ። ምሳታቶም ከኣ ክትንበ ኢኻ። ካልእ ሰብ ክትከውን ድማ ክትልወጥ ኢኻ ኢሉ። እግዚኣብሔር ይመስገን። ካልእ ሰብ ክትከውን፣ ድሕሪ ድማ እንታይ ክትከውን ኢኻ? ክትልወጥ ኢኻ። እግዚኣብሔር ይባረኽ። መንፈስ ቅዱስ ክወርደካ እዩ። ድሕሪ ድማ ካልእ ሰብ ክትከውን ኢኻ፣ ክትልወጥ ኢኻ፣ ምሳታቶም ድማ ክትንበ ኢኻ። እግዚኣብሔር ይባረኽ። ብጣዕሚ ደስ ዘብል ቃል እዩ። መንፈስ ቅዱስ ክወርድ ከሎ ማእኸልና፣ መንፈስ ቅዱስ ክግለጽ ከሎ ማእኸልና ምልዋጥ ኣሎ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ታሪኽካ ይልውጥ፣ ህይወትካ ይልውጥ፣ ነገርካ ኩሉ ይልውጥ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ሳኦል ከም ተለወጠ ድማ ድሒሩ ዘሎ ምዕራፍ ክንሪኦ ንኽእል ኢና። እግዚኣብሔር ይመስገን። ክሳዕ ክንድዚ ትሑት ሰብ ነይሩ። ክሳዕ ክንድዚ ርእሱ ኣብ ቅድሚ ብዙሓት ሰባት ዘትሕት ሰብ ነይሩ። ደሓር ቤተ መንግስቲ ምስ ከደ እዩ እናዓለወ፣ እናዓለወ ካብ ጸጋ ድማ እናጎደለ፣ ክሳዕ መንፈስ እግዚኣብሔር ድማ ነቲ ዝሃቦ ኣምላኽ መንፈሱ ክወስድ ከሎ፣ ናብ ዳዊት ድማ ክሕልፍ ከሎ ንርኢ ማለት እዩ። ክሳብ ምስ እግዚኣብሔር ዘለካ ሕብረት ዘይተቖርጸ ግና፣ ናይ እግዚኣብሔር መንፈስ፣ እግዚኣብሔር ይመስገን፣ ኣባኻ እናወረደ ህይወትካ ይሕድስ፣ ህይወትካ ይልውጥ፣ እናተነበኻ ከም ፍቓድ ኣምላኽ እናነበርካ ድማ ትኸይድ ማለት እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። እዚ መንፈስ እዚ ይራኸብኩም በዚ መዓልቲ እዚ። እዚ መንፈስ እዚ ንህይወትኩም ይሓድሶ በዚ መዓልቲ እዚ። እዚ መንፈስ እዚ ታሪኽኩም ይሓድሶ በዚ መዓልቲ እዚ። እዚ መንፈስ እዚ ነገርኩም ይለውጦ በዚ መዓልቲ እዚ። እዚ ነገር እዚ ካብ ኣረጊት መንነት ኣሳጊሩ ናብ ሓድሽ ሰብ የሳግርኩም በዚ መዓልቲ እዚ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ክብሪ ንኣምላኽ ይኹን። መንፈስ ቅዱስ ህያው እዩ። እግዚኣብሔር ይመስገን። መንፈስ ቅዱስ ኣይተለወጠን። እቲ ኣብ ሃዋርያት እግዚኣብሔር ይመስገን ብሓድሽ ሓይሊ ንህይወቶም ለዊጡ፣ ታሪኾም ለዊጡ፣ ኣካይድኦም ለዊጡ፣ ተሓሳስቦም ለዊጡ። እግዚኣብሔር ይመስገን። ነቲ ጽቡቕ ዕዮ ኣዳልዩ ኣገልግሎቶም ድማ ዘወደአ፣ ተኣሚኖም ጀሚሮም ተኣሚኖም ክውድኡ ዝገበረ ኣምላኽ። ኣብ ዘመንና ድማ እዚ ኣምላኽ እዚ እሱ እዩ። እዚ ኣምላኽ እዚ ኣምላኽና እዩ እሞ ክሳዕ ሞት እንታይ ክገብረና እዩ? ክመርሓና እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ መንፈስ ቅዱስ ኣብ ህይወት ሰብ እግዚኣብሔር ይመስገን ህይወትካ ይልውጥ፣ ህይወትካ ድማ ይሕድስን እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ናይ እግዚኣብሔር ቃል ኩልና ንፈልጦ ኣብ መዝሙር ዳዊት ምዕራፍ 103 ኣሎ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ስለ ተገብረልኪ ሰናይ ኩሉ ኣይትረስዒ። ንሱ ንብዘሎ ኣበሳኺ ዝሓድገልኪ፣ ንሕማምኪ ድማ ዝፍውሰኪ፣ ንእስነትኪ ድማ ዝሕድስ ኢልዋ ኣሎ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። የሱስ ጎይታ እዩ። ድሌትኪ ብጽቡቕ ነገር ዘጽግብ እዩ፣ ንእስነትኪ እውን ከም ንስሪ ዝሕድስ እዩ። እዚ መንፈስ እዚ እዩ ንህይወትካ ከም ንስሪ ዝሕድስ፣ ንህይወትካ እግዚኣብሔር ይመስገን እንታይ ዝገብር? ዝልውጥን ዘዕብን። እግዚኣብሔር ይባረኽ፣ ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዚ መንፈስ እዚ እግዚኣብሔር ይመስገን ይቀጻጸል ኣብ ህይወትና፣ ይቀጻጸል ኣብ ኣባይትና። መንፈስ ኣይተጥፍኡ እንዲ ዝብል ናይ እግዚኣብሔር ቃል። መንፈስ ይጠፍእ ማለት እዩ። ግን እቲ ምኽንያት መን እዩ እንድሕር ኢልና፣ ሰብ እዩ ዘጥፍኦ እምበር እቲ መንፈስ ክጠፍእ ስለ ዝደለየ ኣይኮነን። እግዚኣብሔር ይመስገን፣ እግዚኣብሔር ይባረኽ፣ ክብሪ ንኣምላኽ ይኹን። እቲ መንፈስ እኳ ደኣ ክነድድ እዩ ዝደሊ፣ ክቀጻጸል ኣብ ህይወትና እዩ ዝደሊ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ዘመንና ህይወትና ብኡ ክንነብር፣ ንዑ ድማ ዘኽብር ህይወት ክህልወና እዩ ዝደሊ። ክመርሓና፣ ከሳልየና፣ ከጸናንዓና፣ ክምህረና እዩ ዝደሊ። እግዚኣብሔር ይባረኽ፣ ክብሪ ንኣምላኽ ይኹን። ስለዚ መንፈስ ኣይተጥፍኡ፣ መንፈስ ኣይተጥፍኡ። እግዚኣብሔር ይመስገን። ዳዊት ከምዚ ኢሉ ጸልዩ፣ እግዚኣብሔር ይመስገን። መዝሙር ዳዊት 51 ክንርኢ ከለና፣ መቸስ እግዚኣብሔር ንሳኦል ምስ ቀብአ፣ እቲ ቅብኣት እግዚኣብሔር ኣብ ልዕሊኡ ወይ ከዓ እቲ መንፈስ እግዚኣብሔር ኣብ ልዕሊኡ ምስ ወረደ፣ ህይወቱ ምስ ተለወጠ፣ ነገር ግን ሳምሃው ግን ኣብ ዘመን ህይወቱ እናኸደ ክኸይድ ከሎ፣ ብንግስና ግን ካብ እግዚኣብሔር ምስ ዓለወ፣ ኣምላኽ ከዓ ንዕኡ ዝደሊ ሰብ፣ ኣምላኽ ከዓ ንዳዊት ደልዮ ስለ ዝነበረ፣ ወይ ከዓ ንእግዚኣብሔር ዘገልግል ሰብ ንጉስ ደሊ ስለ ዝነበረ፣ ንዳዊት ከዓ ምስ ረኸቦ፣ ንባርያይ ዳዊት ረኸብክዎ፣ ብቅዱስ ዘይተይ ከዓ ቀባዕኽዎ ምስ በለ፣ ናይ እግዚኣብሔር መንፈስ ድማ ኣብ ህይወቱ ምስ ወረደ፣ እግዚኣብሔር ይመስገን፣ ክብሪ ንኣምላኽ ይኹን። ድሓር ግን ኣብ ቤተ መንግስቲ ምስ ኣተወ ግን ሓደ ሓጢኣት ፈጺሙ። እግዚኣብሔር ይመስገን። እዚ ኩሉ እግዚኣብሔር ይመስገን ኣብ በረኻታትን እዚ ኩሉ እናሃደመ ካብ ሳኦልን እግዚኣብሔር ኣዝዩ ዝጸምእ፣ ኣዝዩ ዝደሊ፣ እግዚኣብሔር ሓይለይ፣ እግዚኣብሔር ፍቕረይ፣ እግዚኣብሔር ጽንዓተይ፣ ንሱ ሓይለይ እንዳለ ቅድሚ እግዚኣብሔር ዝእመን ዝነበረ ሰብ፣ ንእግዚኣብሔር ዕርዱ፣ ንእግዚኣብሔር ጸግዑ፣ ንእግዚኣብሔር ከዓ ኩሉ እንትኑ ገይሩ ዝነብር ዝነበረ ሰብ፣ ሓደ መዓልቲ ግና እግዚኣብሔር ይመስገን ኣብ ቤተ መንግስቲ ምስ ኣተወ ግና ሓደ ሓጢኣት ፈጺሙ ማለት እዩ። እዚ ሓጢኣት እዚ ድማ ኮነ ኢሉ ዝፈጸመ ሓጢኣት እዩ። ከም ተራ ሓጢኣት ኣይኮነን። እግዚኣብሔር ይመስገን። ንሓንቲ ሰብ ንምድላይ ንሓደ ሕያዋይ ሰብኣይ ኣጥፊኡ። እግዚኣብሔር ይመስገን። ስለዚ እቲ ነቢ ናይ ኣምላኽ ምስ መጸ ግና ሓጢኣቱ ክእመን ከሎ፣ እግዚኣብሔር ይመስገን፣ ሓጢኣቱ ከዓ ኣብ ቅድሚ ኣምላኽ ክናሳሕ ከሎ፣ ድኻሙ ክእመን ከሎ፣ ጎደሉኡ ክእመን ከሎ ንርኢ ማለት እዩ። ድሓር ከምዚ ኢሉ ጸልዩ፣ "ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስካ ኣብ ውሽጠይ ሓድስ፣ ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይትሕድገኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ ደግፈኒ" ኢልዎ ጸልዩ። እዚ ልብኹም ተናኺፍዎ ዶ ገለ ጸሎት እዚ ገለ ኣሕዋተይ? ልብኹም ዶ ገለ ትንክፍክፍ ኣቢልዎ እዚ ቃል ኣምላኽ እዚ? ብሓቂ ኣብ ቅድሚ ኣምላኽ ሓጢኣት ምስ ገበርና ወይ ከዓ ኣብ ቅድሚ ኣምላኽ ገለ ነገር ምስ ገበርና፣ ውሽጥና ድማ ምስ ነቐፈና፣ መንፈስ ቅዱስ ድማ ምስ ተናኸፈና፣ ከምዚ ኢልና ዶ ኾን ንጽሊ ንኸውን? ኣምላኽ ሓዚልና ከም ዘሎ ዶ ንርዳኣና ይኸውን? እግዚኣብሔር ይመስገን። ዳዊት ግን ተረዲእዎ፣ እግዚኣብሔር ይባረኽ። ክብሪ ንኣምላኽ ይኹን። ወኣምላኽ ጽሩይ ልቢ ምለስ ፍጠረለይ፣ ጽኑዕ መንፈስካ ንውሽጠይ ሓድስ። ብመንፈስ ቅዱስ እዩ ዝነብር ነይሩ። ብመንፈስ ቅዱስ እዩ ነቲ ሜዳታት፣ ነቲ ኣኽራን፣ ነቲ ዝነበረ ኩሉ ናይ ከርተት ህይወት ብመንፈስ ቅዱስ ዝሓልፍ ነይሩ። እግዚኣብሔር ይመስገን። ስለዚ ንውሽጠይ እንታይ ግበሮ? ብመንፈስካ ሓድሶ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ድማ ኣይትግድፈኒ ኢሉ። ብሓቂ መንፈስ ቅዱስ ካባና እንድሕር ኣልጊሱ ተራ ሰባት ኢና ንኸውን። ተራ ሰብ፣ ተራ ሰብ ከምቲ ኩሉ ሰብ ኣብ ደገ ዘሎ። ኣምላኽ ካብ ከምዚ ይሓልወና። እስከ እዚ ቃል እዚ ብሓባር ንበሎ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስካ ኣብ ውሽጠይ ሓድስ፣ ካብ ገጽካ ኣይትደርብየኒ፣ ብፍቓደኛ ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ፣ ብሓጎስ ምድሓንካ ሓጎስ ምድሓንካ ምለሰለይ፣ ብፈቓደኛ መንፈስ ደግፈኒ። ይደግፍኩም፣ ይደግፍኩም። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይባረኽ። ብዘይ መንፈስ ቅዱስ ተራ ሰብ ምንም ዘይብልካ፣ ሰላም የለ፣ ዕርፍቲ የለ። ከም ገለ ካብ ሓይልኻ ዝመስለካ እትገብሮ ለሚድካዮ ዝነበርካ ክትገብር እተፈተንካ ምንም የለን፣ ምንም የለን። ሲምሶን ኣብነትና እዩ። ሲምሶን ዘክርዎ በቃ። ካብ እግዚኣብሔር ተዘይኮይኑ፣ ካብ መንፈስ ቅዱስ ተዘይኮይኑ ምእታውና ምውፃእና እውን እግዚኣብሔር ይመስገን ዝተፈላለዩ ነገር ምግባርና ካብኡ ተዘይኮይኑ ካባና እንድሕር ኮይኑ ምንም ኣይኮነን። እግዚኣብሔር ይመስገን። ክብሪ ንኣምላኽ ይኹን። ሓይሊ ካብቲ ልዑል እዩ። እግዚኣብሔር ይባረኽ። ሓይሊ ካብ መንፈስ ቅዱስ እዩ። እግዚኣብሔር ይመስገን። ስለዚ እዚ ክቡር መንፈስ ቅዱስ እዚ ኣብ ህይወትና ኩሉ ግዜ ክነድድ፣ ኣብ ህይወትና ኩሉ ግዜ ክቀጻጸል፣ እቲ ሓዊ ወርትግ ኣብ መሰውኢ እንታይ ይግበር? ይንደድ። እግዚኣብሔር ይባረኽ። ይቀጻጸል። ክብሪ ንኣምላኽ ይኹን። ምእታውና ምውፃእና ጸሎት ይኹን። እግዚኣብሔር ይባረኽ። ክብሪ ንኣምላኽ ይኹን። በዚ ሰዓት እዚ፣ በዚ እዋን እዚ፣ ብፍላይ ከኣ ብመንፈስ ቅዱስ ዘይተመላእኹም እንድሕር ኣለኹም፣ ብቋንቋታት ክትጽልዩ ዘይትኽእሉ እንድሕር ኣለኹም፣ ንእግዚኣብሔር ጽምእዎ። ኣብ መንፈስ ቅዱስ ሓይሊ ኣሎ። እዚ ታሪኽ ጥራይ ኮይኑ ዝተረፈ ኣይኮነን። ኣብ ግብረ ሃዋርያት ዘይተወደአ ነገር እዩ እዚ። ክሳዕ መወዳእታ ዘሎ ዝቕጽል ነገር እዩ። ክብሪ ንኣምላኽ ይኹን። ሰብ ሓደ ኣማኒ ብመንፈስ ቅዱስ ይውለድ፣ ብመንፈስ ቅዱስ ከኣ ይምላእ፣ ብመንፈስ ቅዱስ ከኣ ይጥመቕ። እግዚኣብሔር ይመስገን። ክብሪ ንኣምላኽ ይኹን። ዕርቡን መንፈስ ቅዱስ ኣብ ውሽጥኻ ይህሉ፣ ድሕሪኡ ድማ እቲ መንፈስ ድማ ኣብ ህይወትካ እናገዘአ ይኸይድ። ብመንፈስ ቅዱስ ከኣ ክትጥመቕ ክትክእል ኣለካ። ሓዊ መንፈስ ቅዱስ ኣብ ህይወትካ ወሪዱ ተዘይጠሚቐካ፣ ናብራኻ፣ ኣገልግሎትካ ኩሉ ድኹም እዩ ዝኸውን። ድኹም እዩ ዝኸውን። እግዚኣብሔር ሓቂ እዩ። እግዚኣብሔር ይመስገን። ቃል እግዚኣብሔር ሓቂ እዩ። ስለዚ ኢራብ ንዓይኒ ማያት ከም ትናፍቖ ንመንፈስካ ይናፍቖ ኣለኹ ኢልኩም ንመንፈስ ቅዱስ ናፍቕዎ። ጽምእዎ። እግዚኣብሔር ይባረኽ። መንገዲ ኣለዎ እግዚኣብሔር። ፎርሙላ የብሉን መንፈስ ቅዱስ ብኸመይ ከም ዝመልኣካ። ብርግጽ ኣብነታት እኳ እንተለና፣ ኣብ ቃል ኣምላኽ ብዙሕ ኣብነታት እንተለና፣ ኣምላኽ ግን ነታ ትደልዮ ነፍሲ ንሱ እሙን እዩ። እግዚኣብሔር ይመስገን። ክረኽበካ እዩ። ክረኽበኪ እዩ። እንተ ብኣውቶቡስ ክረኽበካ ይኽእል እዩ። እንተ መደቀሲኻ ክረኽበካ ይኽእል እዩ። ከም ጽሉል፣ ከም ዕቡድ ከምስለካ ይኽእል እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እዚ መንፈስ እዚ ይመላእ፣ ህዝቢ ኣምላኽ። እዚ መንፈስ እዚ ኣብ ህይወትኩም ይምላእኹም። ንምጽላይ ሓይሊ፣ እግዚኣብሔር ይመስገን። ንምንባብ ሓይሊ፣ ንምምስካር ሓይሊ፣ ንምንባር ሓይሊ፣ ንምእታው ምውጻእ ሓይሊ ክኾነኩም። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። ስለዚ ዳዊት፣ እግዚኣብሔር ይመስገን፣ በጃኻ እግዚኣብሔር፣ እዚ ቅዱስ መንፈስካ እንታይ ግበረለይ? ካባይ ኣይትውሰዶ ኢሉ። ተራ ሰብ ክኸውን ኣይትሕደገኒ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እቲ ዝነበሮ፣ ብፍላይ ከኣ ኣብታ 12 ከምዚ ኢሉ፣ ሓጎስ ምድሓንካ ምለሰለይ። ሓጎስ፣ በቃ፣ ውሽጠይ ብሰላም ክመልእ፣ ውሽጠይ ክዓርፍ፣ ዕጋበት ብኣኻ ክስምዓኒ፣ ሰላም ክስምዓኒሲ፣ እግዚኣብሔር ይመስገን፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። ብመንፈስ ቅዱስ ኢና ንስዕር። እግዚኣብሔር ይመስገን። ብመንፈስ ቅዱስ ኢና ንዓዪ። ብመንፈስ ኢና ነገልግል። ብመንፈስ ቅዱስ ኢና እንነብር። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን፣ እዚ መንፈስ እዚ ሓይልና ከም ምዃኑ ፈሊጥና፣ ኩሉ ግዜ ነዚ መንፈስ እዚ ክንጸምኦ፣ ኩሉ ግዜ ክንደልዮ፣ ኩሉ ግዜ እግዚኣብሔር ይባረኽ ሃለው ክንብሎ፣ ምስኡ ድማ እግዚኣብሔር ይመስገን ኮኔክት ክንከውን። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ዘመንና ክንጥንቀቐሉ ዘለና፣ እቲ ጸላኢ ዝሃርማ እታ ቀዳመይቲ ነገር እንታይ እያ? ጽምኣት እያ። ጽምኣት እያ። ጽምኣትካ እዩ ዝሃርም። ጽምኣት ተተሃሪሙ ምስታይ የለን፣ ምዕጋብ የለን። ሰብ ብዝጸምኦ መጠን እዩ ዝሰቲ። ብዝሰትየ መጠን እዩ ድማ እግዚኣብሔር ይመስገን ትርጉም እቲ ማይ ዝርድኦ። ስለዚ ጽምኣትካ እንተሃሪሙ ነገር ተወዲኣ ኣላ ማለት እዩ። እኳ ደኣ እግዚኣብሔር ይመስገን መንፈስ ቅዱስ ክነድድ ኣብ ህይወትና እግዚኣብሔር ዝደሊ። ስለዚ ቃል ኣምላኽ መንፈስ ኣይተጥፍኡ ዝብለና። ከነንበድብዶ ክንክእል ኣለና። እግዚኣብሔር ይመስገን። ክንጽሊ ብመንፈስ ቅዱስ ክንክእል ኣለና። ክብሪ ንኣምላኽ ይኹን። ሓይልና እሱ ምዃኑ፣ ብዘይ መንፈስ ቅዱስ ምንም ክንገብር ከም ዘይንኽእል ክርድኣና ክኽእል ኣለዎ። እንተዘይኮነ ግን፣ ጽምኣትና ተተሃሪሙ ግን ተራ፣ ተራ፣ ተራ ኣብ መወዳእታ ኢና ድማ ዘለና። ወይ ተራ ክኸውን እዚ ህይወትና፣ እዚ ኣገልግሎትና ገለመለ፣ ወይ ድማ ጥሒሱ ክወጽእ። ካብኡ ግን እግዚኣብሔር ይመስገን፣ ንመንፈስ ቅዱስ ደኣ ንድለዮ፣ ንመንፈስ ቅዱስ ደኣ ንጽማዕዮ፣ ንመንፈስ ቅዱስ ደኣ ከምሱ ዝደልዮ ንኹነሉ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። መንፈስ ቅዱስ ጽምኣቱ ኣብ ውሽጥኹም የብዝሓሉ። እግዚኣብሔር ይመስገን። እግዚኣብሔር ይባረኽ። ንስተዮ፣ ነስተማቕሮ ንመንፈስ ቅዱስ። ክብሪ ንኣምላኽ ይኹን። ብመንፈስ ቅዱስ ንተሓጎስ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ሽዑ ኣመጻጽኣና ከይተረፈ ክልውጦ እዩ መንፈስ ቅዱስ። ናበይ ደኣ ትኸይድ ኣለኻ? ኣታ በዚ ቸርች ገለ ሕልፍ ኢለ ክኸይድ ገለ ኣይትብልን ኢኻ ሽዑ። ኣይትብልን ኢኻ ሽዑ። ከም ዕላማኻ ኢኻ ትወስዶ ንቸርች። ከም ንእግረ መንገድኻ ደይኮነ፣ ከም ዕላማኻ። እግዚኣብሔር ይመስገን። ንጸሎት ከም ዕላማኻ ኢኻ ትወስዶ። ንኣገልግሎት ከም ዕላማኻ ኢኻ ትወስዶ። ንህይወት ከም ዕላማ ኢኻ፣ ብዕላማ ኢኻ ትነብር። እግዚኣብሔር ይመስገን። ኣምላኽ ካብዚ የውፅኣና። እግዚኣብሔር ይመስገን። ንክርስትና ከም ሰከንድ ገለ ኣይንረኣዮ። እግዚኣብሔር ይባረኽ። ነቲ ኣሚንናሉ ዘለና ዕላማ ደው ክንብል ይግብኣና እዩ ክሳዕ መወዳእታ። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚ ድማ መንፈስ ቅዱስ እዩ ዘኽእለና። ጽምኣትና ይዕበ፣ ጽምኣትና ይዕበ። እግዚኣብሔር ይመስገን። ሃሌሉያ። ካልእ መንፈስ ቅዱስ ሳልሳይ ሓሳብ ድማ፣ መንፈስ ቅዱስ ድማ ሓይሊ ይህበና። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። መንፈስ ቅዱስ ኣይህበና? መንፈስ ቅዱስ ኣይህበና? መንፈስ ቅዱስ ኣይህበና? ሓይሊ ይህበና። እግዚኣብሔር ይባረኽ። ሓይሊ ንምእታው ንምውፃእ፣ ሓይሊ ንምንባር፣ ሓይሊ ንዝመፀካ ቻለንጅ ኩሉ ንምስዓር፣ ሓይሊ ንምግልጋል፣ ሓይሊ ንምንባር። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። እዚ ሓይሊ እዚ በዚ መዓልቲ እዚ ኣብ ህይወትኩም ይምፃእ። እዚ ሓይሊ እዚ ይተናኸፍኩም በዚ መዓልቲ እዚ። እዚ ሓይሊ እዚ እግዚኣብሔር ይመስገን ንሓይልኹም ይሐድሶ። እግዚኣብሔር ይመስገን። ናይ እግዚኣብሔር ቃል ከምዚ ይብል ኣሕዋተይ፣ ንእስራኤል ንያዕቆብ ከምዚ ኢልዎ፣ ኢሳያስ ምዕራፍ 40 ኩልና ንፈልጦ ቃል እዩ። ኣታ ያዕቆብ ከመይ ደኣ ከምዚ ትብል ኢልዎ። ኣታ እስራኤል ከ ከመይ ኢልካ ኢኻ ከምዚ ኢልካ ትሓስብ ኢልዎ። መንገድኻ ኣብ እግዚኣብሔር ሕብትያ ጌርካ ትሓስብ ኢልዎ። እቲ ንወሰናት ምድሪ ዝገበረ እግዚኣብሔር ንሱ ዘለዓለማዊ ኣምላኽ ከም ዝኾነ፣ ከም ዘይልወጥን ከም ዘይቅየርን ዘለዓለማዊ ከም ዝኾነ ኣይትፈልጥን ዶ? ኣይሰማዕኻን ዶ ኸ? ንሱ ንድኹም ሓይሊ ይህብ። ንሱ እንታይ? ንድኹም ሓይሊ ይህብ። ንስኑፍ ከዓ ብርታዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባፅሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ጽበዩ ግና እንታይ ይገብሩ? እቶም ንእግዚኣብሔር ጽበዩ ግና፣ እቶም ንእግዚኣብሔር ጽበዩ ግና፣ ንእግዚኣብሔር ዝጽበ ህዝቢ ዶ ኣሎ ኣብዚ ቤት እዚ? ንእግዚኣብሔር ዝጽበ፣ ክብሪ እግዚኣብሔር ዝጽበ፣ ሓይሊ እግዚኣብሔር ዝጽበ፣ ራእይ እግዚኣብሔር ዝጽበ፣ ሕልሚ እግዚኣብሔር ዝጽበ፣ ራእይ እግዚኣብሔር ዝጽበ፣ ትንቢት እግዚኣብሔር ዝጽበ፣ ምግላጽ እግዚኣብሔር ዝጽበ፣ ክብሪ እግዚኣብሔር ዝጽበ። ኣሜን። ኣጉባዝ ይደኽሙን ይሕለሉን፣ ኣባፅሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ኢሉ እግዚኣብሔር ይመስገን፣ ሓይሎም ይሕደስ፣ ሓይሎም ይሕደስ። ሓይሎም ከም ናይ ርኤም ይኸውን። ሓይሎም ኣይደክምን እዩ። ሓይሎም ኣይልወጥን እዩ። ሓይሎም እግዚኣብሔር ይመስገን ካብ ግዜ ናብ ግዜ እናተሓደሰ እዩ ዝኸይድ። ካብ መንፈስ ቅዱስ እቲ ሓይሊ ምሕዳስ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ኣምላኽ ክሕድሰና እዩ። መንፈስ ቅዱስ ክሕድሰና እዩ። ነታ ትጸምእ ነፍሲ እግዚኣብሔር እሙን እግዚኣብሔር ይባረኽ። ወኣምላኽ ሓድሰኒ፣ ወኣምላኽ ኣገልግሎትና ለውጥ፣ ወኣምላኽ ናብራና ለውጥ፣ ወኣምላኽ ህይወትና ለውጥ፣ ወኣምላኽ ኣረኣእያና ለውጥ ኢልና ክንጽሊ ይግብኣና እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ናይ እግዚኣብሔር ቃል ከምዚ ይብለና፣ መንፈስ ቅዱስ እንታይ ይገብረና? ይሕድሰና ኢልና፣ ሓይልና ድማ ይኸውን ወይ ከዓ ሓይልና ይሕድስ። እግዚኣብሔር ይባረኽ። ግብረ ሃዋርያት ምዕራፍ፣ እዛ ምዕራፍ እዚኣ እታ ዝፈትዋ ምዕራፍ እያ። ክብሪ ንኣምላኽ ይኹን። ከምዚ ይብለና ናይ እግዚኣብሔር ቃል፣ ግብረ ሃዋርያት ምዕራፍ 1፣ ሓሳብ ንምሕጻር ካብ 6 ከንብቦ እየ። ሽዑ ተኣኪቦም ከለዉ፣ "ጎይታይ፣ በዚ ወርሓት እዚ ዶ ንእስራኤል መንግስቲ ከተቕንዕ ኢኻ?" ኢሎም ሓተትዎ። ንሱ ኸኣ፣ "ኣቦ ብስልጣኑ ዝመደቡ ዘመኑን ግዜኡን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ዝወርድ ግና፣ መንፈስ ቅዱስ ናባኻትኩም ዝወርድ ግና እንታይ ክትገብሩ ኢኹም? እንታይ ክትገብሩ ኢኹም? ሓይሊ ክትቅበሉ፣ ኣብ የሩሳሌም፣ ኣብ ኩላ ይሁዳ፣ ኣብ ሰማርያ፣ ክሳዕ ወሰን ምድርን ምስክር ክትኮኑኒ ኢኹም በሎም" ይብለና። እግዚኣብሔር ይባረኽ። መንፈስ ቅዱስ ናባኻትኩም ዝወርድ ግና፣ እግዚኣብሔር ይመስገን፣ ሓይሊ ክትቅበሉ ኢኹም ኢልዎም። እግዚኣብሔር ይባረኽ። መንፈስ ቅዱስ ኣብ ህይወትካ ክመጽእ ከሎ ዘይተፈልጠ ሓይሊ፣ ርኢኻዮ ዘይትፈልጥ ሓይሊ ኣብ ህይወትካ ድመጽእ። እግዚኣብሔር ይመስገን። እንተ ከተማልድ ዲኻ፣ እንተ ክትጽሊ ዲኻ፣ እንተ ክትምስክር ዲኻ፣ እግዚኣብሔር ይመስገን። እንተ ከተገልግል ዲኻ፣ እንተ ሓድሽ ራእይ ዲኻ ክትቅበል ካብ እግዚኣብሔር፣ ሓድሽ ሓይሊ ይመጸካ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣቱም ኣሕዋተይ፣ ኣቱም ኣሕዋተይ፣ እዛ ንኸዳ ዘለና ጎደና ናይ መንፈስ ቅዱስ ጎደና እያ። እግዚኣብሔር ይመስገን። ብመንፈስ ቅዱስ ተጀሚሩ ብመንፈስ ቅዱስ ዝውዳእ እዩ። ክብሪ ንኣምላኽ ይኹን። ስለዚ ነዚ መንፈስ ቅዱስ እዚ እናጸማእና ኩሉ ግዜ፣ መንፈስ ቅዱስ ከኣ ጸሚኤካ ኣለኹ እንድሕር ኢልካዮ፣ ኣስቲ፣ ኣስቲ እስከ በል፣ ኣስቲ፣ ኣንቆርቁሮ፣ ኣስቲ፣ ኣስቲ እዩ ዘብለካ። እግዚኣብሔር ይመስገን። ብሓቂ ድብለኩም ዘለኹ። ኣስቲ፣ ኣስቲ። እግዚኣብሔር ይመስገን። ኣኽራን ክመጽእ ከሎ ነቲ ኣኽራን ዘሕልፍ ጸጋ ኣስቲ። ውግእ ክበዝሕ ከሎ ነቲ ውግእ ደሳግር ኣስቲ። ዓለም ከም ገለ ኣብ ህይወትካ ምጽእጽእ ክትብል ከላ ነቲ ዓለም ደስግር ኣስቲ። ስራሕ ክስእን ከለኻ ነቲ ስራሕ ዘመቻችእ ነገር ኣስቲ። ሓይሊ ክስእን ከለኻ ንሓይልኻ ዘሐድስ መንፈስ ኣስቲ። እግዚኣብሔር ነቶም ዝቐርብዎ፣ እግዚኣብሔር ነቶም ዝቐርብዎ፣ እግዚኣብሔር ነቶም ዝጸምእዎ፣ እግዚኣብሔር ቅርብ እንተልካዮ ንስኻ ቅርብ። ኣስቲ፣ ኣስቲ። እቲ ምስታይ ድማ ንሓይሊ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ልክዕ ከምቲ ሰብ ክነብር እንድሕር ኮይኑ መግብን እንጀራን፣ ማይን እንጀራን ዘድልዮ፣ እግዚኣብሔር ይመስገን፣ ሰብ ድማ እግዚኣብሔር ይመስገን ከም መንፈሳዊ ሰብ ማለት እየ፣ ቃል ኣምላኽን መንፈስ ኣምላኽ እዩ ዘድልየና። በዚ ቃል ኣምላኽ ትበልዕ፣ በዚ ድማ ናይ እግዚኣብሔር መንፈስ ትሰቲ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ሓይልኻ ድማ ይሕደስ። ሓይልኻ ድማ ከምዚ ናተይ ሓይሊ ይሕደስ። ኣሜን ዶ? ከምዚ ናትካ ሓይሊ ትሕደስ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ኣብ እግዚኣብሔር ዝውከሉ ግና ሓይሎም ይሕደስ። ሓይሎም ይሕደስ። እግዚኣብሔር ይመስገን። ሓይሎም ይሕደስ። ቻለንጅ ክመጽእ ከሎ ነቲ ቻለንጅ ዝስዕር ሓይሊ ይሕደስ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዞም ናይ ሃዋርያት ወይ ከዓ ኣብ ግብረ ሃዋርያት ምዕራፍ 1 ጎይታ ዝብሎም ዘሎ ሰባት፣ እግዚኣብሔር ይመስገን፣ ክብሪ ንኣምላኽ ይኹን። እታ ግብረ ሃዋርያት ተሪእናያ ናይ መንፈስ ቅዱስ ኣገልግሎት ኣብኡ ኢና ንርኢ። እግዚኣብሔር ይመስገን። ናይ መንፈስ ቅዱስ ኣገልግሎት ከተጽንዑ እንድሕር ደሊኹም፣ ኣብ መንፈስ ቅዱስ ዘለኩም ኣረኣእያ ክልወጥ እንድሕር ኮይኑ፣ ክዓቢ እንድሕር ኮይኑ፣ ግብረ ሃዋርያት ኣጽንዕዎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ኣብዚ እሳቶም ብዛዕባ መንግስቲ እስራኤል ክሓስቡ ከለዉ፣ እሱ ዝሓሰቦ ሓሳብ ግን ካልእ ኮይኑ፣ እግዚኣብሔር ይመስገን። ያ፣ ሓሳብና ክነግረኩም፣ ደቂ 70 እንድሕር ኣለኹም፣ ነዘን 30 ዓመት ኢኹም ትጋደሉ ዘለኹም። 30 ዓመት ንኽትነብር፣ ወዲ 100 ንበላ፣ ደሓንካ ዕድሜኹም ይወስኽ፣ ክንዲ ዕድመ ሙሴ ይሃብኩም ኣምላኽ። ክብሪ ንኣምላኽ ይኹን። 120 ንበላ። እግዚኣብሔር ይመስገን። ክብሪ ንኣምላኽ ይኹን። ወዲ 70 ተለኻ፣ ን50 ዓመት ኢኻ ትጋደል። ነዚ 50 ዓመት ኣብዚኣ ክትነብር ኢኻ፣ በቃ ትከራፈስ ኣብዚ ናይ ገጽ ምድሪ ነገር። ሕሰብዎ፣ ወዲ 30 ተለኻ ከምኡ ግበርዎ ደሓን። ግን ኣብ ሰማይ ተኣሪምልና ዘሎ ግን ክቑጸር ዘይክእል ዓመት ኢና ምስ እግዚኣብሔር ንነብር። ብሓቂ ድብለኩም ዘለኹ። ስለዚ ካብዚ ናይ ዝምድሪ ነገር ድሕዘና ነገር እናወፃእና፣ ነቲ ሰማያዊ ነገር ኣብ ህይወትና እናቐደምና፣ እግዚኣብሔር ይባረኽ። ቅድም መንግስቲ ኣምላኽን ጽድቅን ድለዩ ጽሑፍ እዩ። ቅድም፣ እቲ ቅድም ዘለዎ ኣቐድም፣ ቀዳማይ ድማ ኣምላኽ ይገብረካ። ያ፣ ነቲ ዝቕድም እንተቐዲምካ እግዚኣብሔር ቀዳማይ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ኣብዚ ምድሪ ክንገብሮ ዝግብኣና ብዙሕ ነገር እኳ እንተሃለወ እሱ ኣይከሓድን እዩ። ነገር ግን ልብና ኣውዲቕና ንዕኡ ክንነብረሉ ኣይግብኣናን እዩ። ልብና እነውድቐሉ ንሓደ ኣምላኽ ክኸውን ይግባእ እዩ። ልብና እነውድቐሉ፣ እግዚኣብሔር ይመስገን፣ ሙሉእ ኩሉ እንትናኻ ኣውዲቕካ የዕሪፍካ ክትነብረሉ ዝግብኣካ እግዚኣብሔር ጥራይ እዩ። እግዚኣብሔር ይመስገን፣ ክብሪ ንኣምላኽ። እቲ ካልእ ኸዓ ንጎኒ፣ ትምህርቲ ትኾነ ብጎኒ፣ ስራሕ ትኾነ ብጎኒ፣ ናብራ ትኾነ ብጎኒ፣ መርዓ ትኾነ ብጎኒ፣ ቅድም ኣይኮነን እሱ። እግዚኣብሔር ይባረኽ። ስለዚ ንመንፈስ ቅዱስ ቅድም ነቐድም ኣብ ህይወትና። እግዚኣብሔር ይመስገን። ንመንፈስ ቅዱስ ንለማመድ፣ ናይ መንፈስ ቅዱስ ኣገልግሎት ኣብ ህይወትና ንለማመድ። ክብሪ ንኣምላኽ ይኹን። ንሱ ህያው እዩ፣ ካባና ኣይረሓቐን፣ ኣብ ውሽጥና ኣሎ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ሓይልና ክሕደስ ከሎ፣ ሓይልኹም ክሕደስ ከሎ ክትርእዩ ኢኹም። ንጎ ተሲእኹም መንፈስ ቅዱስ ምጽላይ ጀምሩ። ሓይልኹም ክሕደስ ክትርእዩ ኢኹም። ንጎ ተሲእኻ ቃል ኣምላኽ ምንባብ ልመድ። ሓይልኻ ክሕደስ ከሎ ክትርኢ ኢኻ። እግዚኣብሔር ይመስገን። ነገር ግን ሓደ ሓደ ግዜ ግን ኩሉ ነገርና ምስ ወዳእና ንኣምላኽ ከዓ በቃ ናይ ኣምላኽ ነገር እያ እዚኣ ንብል ማለት እዩ። ፍግም ትብል እሞ ኣኸለኻ ፍግም፣ ትንብርከኽ ኣብኣ ከለኻ ዕለው፣ ተንብብ ምስታ መጽሓፍ ቅዱስ ትድቅስ። ግን ኣይኮነን፣ ኣይኮነን። ንስ ንኣምላኽ ድሕሪት ጌርካ ኣለኻ፣ ድሕሪት ድማ ኣለኻ። እግዚኣብሔር ይመስገን። ንኣምላኽ ግን ቅድም ግበር። እግዚኣብሔር ይመስገን። ቅድም መንግስቲ ኣምላኽን ጽድቁን ድለይ እዩ ዝብል ቃል ኣምላኽ። እግዚኣብሔር ይባረኽ። ኢየሱስ ጎይታ እዩ። ስለዚ መንፈስ ቅዱስ እንታይ ይገብር? ሓይሊ የዕጥቐካ። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ተልእኾኻ ንኽትፍጽም ሓይሊ የዕጥቐካ። ጉያኻ ንኽትውዳእ ሓይልኻ የዕጥቐካ። እግዚኣብሔር ይመስገን። ምስ ኣምላኽ ብሰላም ብሓጎስ ኣስተሪሕኻ ክትነብር እግዚኣብሔር ሓይልኻ የዕጥቐካ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ካብዚ ናይ ዘብዘብ ዓለም ንውፃእ፣ ናብ ኣምላኽ ዘብዘብ ንበል። እሳ ተዋፃእና፣ ኣነ እሳ መሪፀ። ናብ ኣምላኽ፣ ናብ ቃል ኣምላኽ ዘብዘብ ንበል። ናብ ቤት እግዚኣብሔር ዘብዘብ ንበል። ናብ ኣምላኽ ኣብ ኣባይትና እውን እንተኾነ እግዚኣብሔር ይመስገን። ናብቲ ኣምላኽ ዝርከበሉ ናብ ሕልፍኝና ንሕለፍ። ሙሉእ መዓልቲ ኣይውዳእን እዩ ናይ ዓለም ነገር። ዘመን ካብኡ ከህልኸካ እዩ። ሓይልኻ ክሕደስ ተኾይኑ ግን ናብ መንፈስ ቅዱስ ቅረብ። የሱስ ጎይታ እዩ። እዚ ሓይልኻ ዘሐድስ ኣምላኽ ኣብ ማእኸልና ኣሎ። እቶም ኣሕዋተይ፣ እቲ ባህ ዘብል ነገር ሲ ኣምላኽ እንተ ደኺምካ እንተ በርቲዕኻ ናቱ ኢኻ። እግዚኣብሔር ይመስገን። ደቀይ እንተ በርቲዖም እንተ ነፊዖም ደቀይ እዮም። እግዚኣብሔር ይመስገን። ኣምላኽ ከዓ ካብኡ ንላዕሊ ማለት እዩ። ክብሪ ንጎይታ ይኹን። ስለዚ ናብ እግዚኣብሔር ቅርብ ንበል እሞ ሓይልና ከዓ እሱ ክገብር እዩ፣ ሕድስ ከብል እዩ። እግዚኣብሔር ይባረኽ። ስለዚ እዞም ሃዋርያት እግዚኣብሔር ይመስገን ጎይታ ዝደሊ ደሎ ንኻልእ ነገር፣ ጎይታ ዘዳልዎም ደሎ ንኻልእ ነገር እዩ። እግዚኣብሔር ይመስገን። እሳቶም ከዓ ዝሓስቡ ደሎ ከዓ ብዛዕባ ምድራዊ ነገር። እግዚኣብሔር ይመስገን። ስለዚ እንታይ ኢሎሞ ተኣኪቦም ከለዉ ሲ ጎይታ በዚ ወርሓት እዚ ዶ ንእስራኤል መንግስቲ ኸተቕንዕ ኢኻ? ኖ፣ ኣነ ብዛዕባ መንግስቲ እስራኤል ደይኮንኩ ሲ ብዛዕባ መንግስቲ ኣምላኽ ሒዘ መፅአ ደለኹ። እግዚኣብሔር ይባረኽ። ክብሪ ንኣምላኽ ይኹን። መንግስቲ እስራኤል ምዃን እኳ ጽቡቕ እንተኾነ እሱ ግን ካልኣዊ እዩ። እግዚኣብሔር ይመስገን። ስለዚ ኣነ መፅአ ደለኹ ዕላማ ሲ መንግስቲ ኣምላኽ ኣብዚ ቤት፣ መንግስቲ ኣምላኽ ኣብዚ እስራኤል ተኸገብር ክተክል፣ እታ መንግስቲ ኣምላኽ ትትከለሉ መንገዲ ድማ ብኣኻትኩም እያ። ስለዚ ክትተኽሉ እንድሕር ኮንኩም፣ ኣብዛ መንግስቲ ኣምላኽ ክትዓዩ እንድሕር ኮንኩም ከዓ እንታይ ክትገብሩ ኣለኩም? ሓይሊ ክትምልኡ ክትክእል ኣለኩም። ሓይሊ ክትቅበሉ ክትክእል ኣለኩም። ብዚ ሓይሊ ምንም ትገብሮ ነገር የለን። ድኻም ኢኻ ትደክም። ስለዚ እዚ ሓይሊ እዚ ድማ ሽዑ ኣብ የሩሳሌም፣ ኣብ ይሁዳ፣ ኣብ ሰማርያ፣ ናብ ብዘላ ምድሪ ክትኮኑ ኢኹም፣ መሰኻኽረይ ክትኮኑ ኢኹም። ዓብዪ እግዚኣብሔር ኣቐሚጥና ዘሎ እኮ መሰኻኽር ኣምላኽ ክንከውን ኢና። መሰኻኽር ኣምላኽ። ሕሰብዎ እሞ እቲ እግዚኣብሔር ኣቐሚጥና ዘሎ ምቕማጥ ናይ እግዚኣብሔር መሰኻኽር። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ልክዕ ከምታ ዝበሎም ድማ እግዚኣብሔር ይመስገን ኣብዛ እዋን ኣብዛ ግዜ እዚኣ እኮ ነዚ ነገር ዝተዳለወ ልቢ ተዘይነበሮም፣ ነገር ግን እግዚኣብሔር ይመስገን ድሕሪ ተወሰነ መዓልታት ግን መንፈስ ቅዱስ ምስ መልኦም ወይ ድማ ተስፋ ኣቦ ክሰደልኩም እሞ ተጸበዩ ምስ በሎም ምስ ተጸበዩ እቲ ምጽበዮም ብጣዕሚ ደስ ዝብለካ። ተኣሚኖም ኣብቲ ጎይታ ዝበሎም ተዓጽዮም እግዚኣብሔር ይመስገን ንኣምላኽ ምጽባዮም ንመንፈስ ቅዱስ ረኺቦሞ። ክብሪ ንኣምላኽ ይኹን። ድሕሪኡ እግዚኣብሔር ይባረኽ። ክብሪ ንኣምላኽ ይኹን። እቲ ሓይሊ እቲ ኣብ ካልእ ከይሓለፍና ከለና ኣብ ጴጥሮስ ኢና ንሪኦ። እግዚኣብሔር ይመስገን። ክሳዕ ክንደይ እዚ ሓይሊ መንፈስ ቅዱስ ህይወት ሰብ ከም ዝልውጥ፣ ክሳዕ ክንደይ እዚ ሓይሊ መንፈስ ቅዱስ ንሓይሊ ሰብ ከም ዘሐድስ እግዚኣብሔር ይመስገን ብትብዓት ደው ከብል ከም ዘኽእል እግዚኣብሔር ይመስገን ኣብ ልዕሊ ኣብ ቅድሚ ዝኾነ ይኹን ሰብ ከቕርበካ ከም ዝኽእል ኣብ ጴጥሮስ ክንሪኦ ንኽእል ኢና። ጴጥሮስ ቅድሚ ተወሰነ መዓልታት እኳ ካልእ ጴጥሮስ እዩ ነይሩ። ድሓር ግን እግዚኣብሔር ይመስገን ኣቱም ንስኻትኩም ዝሰቐልኩሞ የሕሊፍኩም ድማ ድሃብኩሞ ኣምላኽ ከዓ ርእሲ ማእዝን ዝገበሮ ክርስቶስ የሱስ ንሱ እዩ ኢሉ ደው ኢሉ ብትብዓት ክምስክር ከሎ ንርኢ። ተባዕ ዝገብረካ፣ ደው ዘብለካ፣ ኣብ ዕላማኻ ደው ዘብለካ፣ ነቲ ኣምላኽ ዝጸዋዓካ ንኽትነብር ዝገብረካ ናይ እግዚኣብሔር ሓይሊ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ስለዚ ሓይሎም ክሕደስ ከሎ ኣገልግሎቶም ድማ ብመንፈስ ቅዱስ ክጅምሩ ከሎ እግዚኣብሔር ይመስገን። ክብሪ ንኣምላኽ ይኹን። ወርቅን ብሩርን የብልናን። እቲ ዘለና ግና ኣዝዩ ዋው! እቲ ዘለካ የሱስ ይሓወይ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። መንፈስ ቅዱስ ከምኡ እዩ ዘብለካ፣ ዘለካ እዩ ዘፍልጠካ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ተራ ሰባት ዝነበሩ ቅድሚ ተወሰነ መዓልታት፣ ነገር ግን መንፈስ ቅዱስ ኣብ ህይወቶም ምስ ተገልጸ ቅዱስ እዚ ሓይልኻ ይሐድስ። እግዚኣብሔር ይባረኽ። ሓይሊ ይመልኣካ፣ ሓይሊ የዕጥቐካ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ናይ ካሌብ ቃል ኣሎ፣ እግዚኣብሔር ይባረኽ። ብጣዕሚ ደስ ዝብለኒ ኣብ ብሉይ ኪዳን። ካሌብ ትፈልጥዎ ኢኹም፣ እግዚኣብሔር ይመስገን። ካብቶም 12 ነገድ ሓደ ካብቶም መራሒ ነገድ ዝነበረ፣ ብፍላይ ከዓ ናይ ነገድ ይሁዳ ካሌብ ዝበሃል ሰብኣይ እዩ። ስለዚ ሰብኣይ እዚ ኣብ ዘኍልቍ 14:13 ክንረኽቦ ንኽእል ኢና። ሙሴ ካብ ነፍሲ ወከፍ ነገድ ናብታ ሃገር ድስሊ፣ ንከነኣን ድስሊ ሰባት ምስ ሰደደ፣ ንነገዱ ወኪሉ ናብ ከነኣን ስፓይ ኮይኑ ዝኣተወ ወይ ከዓ ስልያ ኮይኑ ዝኣተወ ሰብ እዩ። እግዚኣብሔር ይመስገን። እወ፣ እግዚኣብሔር ይመስገን። ስለዚ ንሱ ከም ነገድ ካሌብ ኮይኑ፣ ኢያሱ ድማ ካብ ነገድ ኤፍሬም ማለት እዩ። እግዚኣብሔር ይባረኽ። 12 ሰብ ካብ ነፍሲ ወከፍ ነገድ ተመሪጾም ማለት እዩ። ስለዚ ናብታ ምድሪ ኣትዮም፣ እታ ምድሪ ድማ ሪኦማ፣ ስፍሓታ ሪኦማ፣ ሃብታ ሪኦማ፣ ዓቕሚ እቲ ህዝቢ ሪኦሞ። እግዚኣብሔር ይመስገን። ንውሓት እቲ ህዝቢ ሪኦሞ። ካብቲ ገጽ ምድሪ ድማ እግዚኣብሔር ይመስገን፣ ፍረታ ገጽ ምድሪ ድማ ሒዞም መጺኦም። ጸብጻብ ድማ እግዚኣብሔር ይባረኽ ናብ ሙሴ ሒዞም መጺኦም። ስለዚ እቶም 10 እቲ ኣብታ ገጽ ምድሪ ዘሎ ህዝቢ ደቂ ንጉዓት እዮም፣ ዓበይቲ እዮም። የዒንትና ኣባታቶም ከም ኣንበጣ እዩ። ብጣዕሚ ናይ ድኹም ኣዘራርባ እዩ እዚ። ከመይ እዩ ሰብሲ ክሳዕ ክንድዚ ክሳዕ ኣንበጣ ክሓስር ከሎ ንርኢ። ንሳቶምሲ ዓበይቲ እዮም፣ ንሕና ድማ ከም ኣንበጣ። በቃ ንሳቶምሲ ምጽእ ኢሎም ርግጽ እዮም ደብላ፣ ከምዛ ንሕና ነንበጣ ንገብሮ ማለት እዩ። ክሳዕ ክንድዚ ንነብሶም ኣትሒቶም ርእዮማ። ኣምላኽ ምስኦም ከም ደለሲ ረሲዖም። እግዚኣብሔር ይመስገን። ካሌብ ግና እግዚኣብሔር ይባረኽ፣ ነቲ ህዝቢ ኣብ ቅድሚ ሙሴ ኣህድኦ፣ ኣጸቢቕና ንኽእላ ኢና እሞ ንደይብ ደኣ፣ እንዳ ምድሪ ድማ እንታይ ግበር ንውረሳ ክብል ከሎ ንርኢ። ኣጸቢቕና ንኽእል ኢና፣ ኣጸቢቕና ንኽእል ኢና። ብኣምላኽ ይከኣል እዩ፣ ብመንፈስ ቅዱስ ይከኣል እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ነቲ ህዝቢ እንታይ ክገብር ከሎ፣ ከህድእ ከሎ ንርኢ። ኣብ ቅድሚ ሙሴ ነቲ ህዝቢ ከህድእ ከሎ፣ ኣጸቢቕና ንኽእላ ኢና እሞ ንደይብ፣ ነታ ምድሪ ድማ ንውረሳ ድማ በለ። እቶም ምስኡ ደይቦም ዝነበሩ ሰባት ግና ካባና ዝሕይል እዩ እሞ ናብቲ ህዝቢ እቲ ክንከይድ ኣይንኽእልን ኢና እንዳሉ ከጉረምርሙ ከለዉ ንርኢ። እግዚኣብሔር ይመስገን። ድሕሪኡ ኣብኡ ኣብቲ 14:24 ከምዚ ይብል፣ ንባርያይ ካሌብ ግና ካልእ መንፈስ ስለ ዝነበሮ ፈጺሙ ስለ ዝሰዓበኒ ናብታ ኣትይዋ ዝነበረ ሃገር ከእትዎ እየ፣ ዘርኡ ኸኣ ክወርስዋ እዮም። ንካሌብ ባርያይ ግና ካልእ መንፈስ ስለ ዝነበሮ። እግዚኣብሔር ይመስገን። ካልእ መንፈስ፣ ናይ እግዚኣብሔር መንፈስ ማለት እዩ። ነቲ ኩነታት ደስግር መንፈስ፣ ካብቲ ኩነታት ሓሊፉ እግዚኣብሔር ይመስገን ዕብየት ኣምላኽ ዘርኢ መንፈስ። ካሌብ ተዓጢቑ ነይሩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ኣቱም ህዝቢ እግዚኣብሔር ይመስገን ኣብ ቅድሚ ኣምላኽ እንታይ ኣይትግበሩ? ኣይትበድሉ። ንኣምላኽ ኣይተሕዝንዎ። እግዚኣብሔር ይመስገን። እግዚኣብሔር ተፈቲና ሲ ናብታ ጸባን መዓርን እተውሕዝ ምድሪ እንታይ ክገብረና እዩ? ከእትወና እዩ ክብሉ ከለዉ እግዚኣብሔር ይባረኽ። ክብሪ ኣምላኽ ከኣ ኣብ መንጎኦም ክግለጽ ከሎ፣ ሓይሊ ኣምላኽ ድማ ኣብ መንጎኡ ክግለጽ ከሎ ንርኢ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዚ ካሌብ እዚ ኣብ ኢያሱ 14፣ መጽሓፍ ኢያሱ 14 ክንሪኦ ከለና ደጊምና እግዚኣብሔር ይባረኽ። እዚ ካልእ መንፈስ ዝነበሮ ሰብ፣ እዚ ብመንፈስ ቅዱስ ተዓጢቑ ክብሪ ኣምላኽ ዝገልጽ ዝነበረ ሰብ፣ ንኣምላኹ ዝኣምን ዝነበረ ሰብ፣ ብኩነታት ዘይድረስ ሰብ እግዚኣብሔር ይባረኽ። ኣብ ቅድሚ ኢያሱ መጺኡ እግዚኣብሔር ይመስገን። ደቂ እስራኤል 32 ነገስታት ዝኣኽሉ ስዒሮም፣ ዝበዝሐ ክፋል ከነኣን ወሪሶም። እግዚኣብሔር ይመስገን። ነናቶም ድማ ወውርሽኦም ክኣትዉ ከለዉ፣ ወውርሽኦም ክሕዙ ከለዉ፣ ደቂ ካሌብ፣ ካሌብን ነገድ ይሁዳን መጺኦም ግን ኣብ ቅድሚ ሙሴ፣ ኣብ ቅድሚ ኢያሱ ከምዚ ኢሎሞ፣ እግዚኣብሔር ይባረኽ። ከምዚ ኢሉ ኢያሱ፣ እቶም ምሳይ ደይቦም ዝነበሩ ኣሕዋተይ ልቢ እቲ ህዝቢ ኣሸበርዎ፣ ኣነ ግና ንእግዚኣብሔር ኣምላኸይ ፈጺመ ሰዓብክዎ። ኣሜን። ሙሴ ድማ በታ መዓልቲ እቲኣ ንእግዚኣብሔር ኣምላኽካ ፈጺምካ ስለ ዝሰዓብካዮ፣ ነታ እግርኻ ዝረገጸታ ምድሪ ንዓኻን ደቅኻን ንዘለኣለም ርስቲ ክትኮኖም ኢሉ መሓለ። ሕጂ ድማ እንሆ እቲ እስራኤል ኣብ በረኻ ክመላለስ ከሎ እግዚኣብሔር ንሙሴ እዚ ቃል እዚ ካብ ዝነግሮስ ከምቲ ዝበሎ እግዚኣብሔር እዘን 45 ዓመት ብህይወት ኣጽንሓኒ፣ ንኣምላኽካ የመስግን ኣለ። ክብሪ ንኣምላኽ ይኹን። እዘን 45 ዓመት ጸኒሐየን ዘለኹሲ ክብሪ ንኣምላኽ ይኹን፣ ብኣምላኽ እየ ጸኒሐየን እዩ ዝብል ዘሎ። እግዚኣብሔር ይባረኽ። ሕጂ ኸኣ እንሆ ኣነ ሎሚ ወዲ 85 ዓመት ኣለኹ። ዋው፣ ዝገርም ነገር እዩ። ወዲ 85 ዓመት። ክብሪ ንኣምላኽ ይኹን። ከምታ ሙሴ ክልእኸኒ መዓልቲ፣ ሎሚ ኸኣ ሓይለይ ከምኡ ኣሎ። ከምታ ሙሴ ክልእኸኒ ከሎ መዓልቲ፣ ከምታ ወዲ 40 ዓመት ከለኹ መዓልቲ፣ እግዚኣብሔር ይባረኽ። ሎሚ ድማ ከማይ እየ ዘለኹ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ረእይዎ መንፈስ ቅዱስ ሓይልኻ ከም ዘሐድስ። ረእይዎ መንፈስ ቅዱስ ዕድሜኻ ዋላ እንተቖጸረ፣ ከም መዓልታት ዕድሜኻ ግና ዕድሜኻ እናዓበየ ክኸይድ ከሎ፣ እናኣረካ እናደኸምካ ደይኮነሲ፣ ሓይልኻ እናተሓደሰ። እግዚኣብሔር ይባረኽ። ከምታ ሙሴ ክልእኸኒ ከሎ ወዲ 40 ዓመት ከለኹ፣ ሕጂ ወዲ 85 ዓመት እየ ዘለኹ። ንምእታው ኮነ ንምውጻእ፣ ንውግእ ኮነ እግዚኣብሔር ይመስገን፣ ከምኡ እየ ዘለኹ ኢሉ። እግዚኣብሔር ይባረኽ። ካበይ እዩ ድሕር ኢልና? ካብ መንፈስ ቅዱስ። ፍሉይ መንፈስ ነይርዎ ሰብዚ። ፍልይ ዝበለ፣ እግዚኣብሔር ይባረኽ። ንኽእል ኢና ዝብል፣ እግዚኣብሔር ይመስገን። ንኣምላኽ ዝኣምን ሰብ፣ ነቲ እግዚኣብሔር ዝሃቦ ተስፋ ዝኣምን ሰብ ዝነበረ ሰብ እዩ። ክብሪ ንኣምላኽ ይኹን። ስለዚ ሰብዚ እግዚኣብሔር ይባረኽ። ንኬብሮን፣ ክብሪ ንኣምላኽ ይኹን። እታ ኬብሮን ክገርመኩም፣ ነጻ ድወጸት ከተማ እኮ ኣይኮነትን። ነጻ ድወጸ ኤርያ እኮ ኣይኮነን። ገና ውግእ ዘድልዮ ኤርያ እዩ። ገና ውግእ ዘድልዮ ቦታ እዩ። ስለዚ ነዚ ቦታ እዚ ብውግእ ክስዕሮ ኢሉ እግዚኣብሔር ይባረኽ። ሓንትስ ከምቲ ሙሴ ድበሎ፣ ከብዲ እግረይ ዝረገጸታ ዘበለት ክትወርሳ ኢኻ ከም ዝበለኒ፣ ሕጂ ጥራይ ንዓ ኣውርሰኒ እምበር ነዞም ዘለዉ ጸላእተይ እንታይ ክገብሮም እኽእል እየ? ክስዕሮም እኽእል እየ። ንምንታይ? ሓይለይ ከም ቀደመይ ዘሎ። ሓይለይ ኣይደኸመን። ሓይልኻ ኣይክደክምን እዩ። ክትውድእ ኢኻ፣ ክትፍጽም ኢኻ፣ ክትዛዝም ኢኻ። ሓይልኻ ኣይክውዳእን እዩ። ከም መዓልታትካ፣ መዓልታትካ ክውሰኽ ከሎ ሓይልኻ ክሕደስ እዩ። ዕድሜኻ ክነውሕ ከሎ ጸጋኻ ክነውሕ እዩ። ሓይልኻ ክነውሓልካ እዩ። ክብሪ ንኣምላኽ ይኹን። ስለዚ ኢሉ፣ ከምታ ወዲ 40 ዓመት ከለኹ፣ ሕጂ ወዲ 85 ዓመት እየ፣ ግና ንምእታው ኮነ ንምውጻእ፣ ንውግእ ኮነ እግዚኣብሔር ይመስገን፣ ሓይለይ ከም ቀደም እዩ ዘሎ። ሓይለይ ከም ቀደም እዩ ዘሎ። ሓይልኻ ከም ቀደም እዩ ዘሎ። እኳ ደኣ እንዳወሰኸ ኸይድ እዩ። ዓመታትካ እንዳወሰኸ ኸይድ ከሎ ሓይልኻ ክውስኽ እዩ። ዓመታትካ እንዳወሰኸ ኸይድ ከሎ ሓይልኻ ክውስኽ እዩ። ጥራይ ኣብ መንፈስ ቅዱስ ኮኔክት ግበር። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ፍሉይ መንፈስ፣ ፍሉይ መንፈስ ነይርዎ። እግዚኣብሔር ይባረኽ። ከምቲ ናይ ዓለም ዘይኮነ መንፈስ፣ ከምቶም ኣብ ልዕሊ እቶም 10 ዝነበረ መንፈስ ዘይኮነ መንፈስ። ስለዚ ኣነ ንስኻትኩም ድማ እዚ ፍሉይ ዝኾነ መንፈስ ተዓጢቕና ኣለና። ኣባና ይሓድር፣ ኣባና ድማ ይነብር። ድኳኑ ጌርና፣ መሕደሪኡ ጌርና። እግዚኣብሔር ይባረኽ። ስለዚ ኣንግህ ኣቢልካ መንፈስ ቅዱስ ድለ እሞ መዓልታትካ ክሕደስ እዩ። ክብሪ ንኣምላኽ ይኹን። ኩለን መዓልታትና ባህ ክብለና፣ ብኣኻ ድማ ክንሕጎስ፣ ኣንጊኻ ጸጋኻ ኣጽግበና ኢልና እግዚኣብሔር ቃል። መንፈስ ቅዱስ እኮ እዩ ደስትየካ። መንፈስ ቅዱስ እኮ እዩ ንመዓልታትካ ባህ እንዳበልካ ክትሓልፈን ዝገብረካ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ሓይሊ ካሌብ ከም መዓልታቱ ክሕደስ ከሎ ንርኢ። ሓይሊ ካሌብ፣ እግዚኣብሔር ይባረኽ። ንምእታው ኮነ ንምውጻእ፣ ንዕዮ ኮነ ንውግእ፣ ንምጽላይ ኮነ ንምንባብ፣ ንምስታፍ ኮነ ቤት ኣምላኽ፣ እግዚኣብሔር ይመስገን። ሓይልኻ ይተሓደስ ህዝቢ ኣምላኽ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ይባረኽ። ናብ መወዳኢ ቅጸ። ክብሪ ንኣምላኽ ይኹን። ሓይልና ይተሓደስ። ሓይልና ይተሓደስ። ሓይልኹም ይተሓደስ ኣሕዋተይ። ኣንጊኹም ሓይልኹም ክሕደስ ከሎ ረኣዩ። እግዚኣብሔር ይባረኽ። ሓይለይ ከም መዓልታተይ ዝሕደስ ኢልኩም ንመዓልትኹም ኣውጁ። እግዚኣብሔር ይባረኽ። ንመዓልትኹም ኣውጁላ። ክብሪ ንጎይታ ይኹን። እግዚኣብሔር ይመስገን። ናይ እግዚኣብሔር ቃል ኣብ መጽሓፍ እያሱ፣ ኣብ ትንቢት እያሱ ክብል እየ፣ ኣብ ትንቢት ዘካርያስ እሳ ኣንቢበ ክውድእ እየ። እግዚኣብሔር ይመስገን። ከምዚ ይብለና። ዋው፣ ዝገርም እዩ ናይ መንፈስ ቅዱስ ነገር። ክብሪ ንኣምላኽ ይኹን። ትንቢት ዘካርያስ ምዕራፍ 4፣ እቲ ሓሳብ ንምትሓሓዝ ካብ ቁጥሪ 1 ከንብቦ እየ። እቲ ዝዛረበኒ ዝነበረ መልኣክ ከኣ ተመሊሱ ከምቲ ሰብ ካብ ድቃሱ ዝበራበር ኣበራበረኒ። እንታይ ትርኢ ኣለኻ ድማ በለኒ። ኣነ ኸኣ በልኩ፣ እንሆ ሓደ ቀዋሚ ቀንዴል ኩልንትንኡ ወርቂ፣ ኣብ ርእሱ ኸኣ እንዳ ዘይቱ፣ ኣብኡ እውን ሸውዓተ መብራህቲ ዘለዎ እርኢ ኣለኹ እተን ኣብ ርእሱ ዘለዋ መብራህትታት ከኣ ሸውዓተ ሻምብቆ ኣለወን። ኣብ ጥቕኡ ድማ ክልተ ኣውሊዕ ኣለዋ። እታ ሓንቲ ኣብ የማን እንዳ ዘይቲ፣ እታ ሓንቲ እውን ኣብ ጸጋሙ እየን። እቲ ዝዛረበኒ ዝነበረ መልኣኽ ድማ፣ "ጎይታየ፣ እዚኣተንሲ እንታይ እየን?" ኢለ መለስክሉ። እቲ ዝዛረበኒ ዝነበረ መልኣኽ ከኣ፣ "እዚኣተን እንታይ ምዃነን ዶ ኣይትፈልጥን ኢኻ?" ኢሉ መለሰለይ። ኣነ ድማ፣ "ጎይታይ፣ ኣይፋልን" በልኩ። ሽዑ ንሱ በለ፣ መለሰ፣ "እዚ እቲ ንዘሩባቤል ዝኸውን ቃል እግዚኣብሄር እዩ።" ኣሜን ዶ? እዚ እቲ ንዘሩባቤል ዝኸውን ቃል እግዚኣብሄር እዩ። እዚ እቲ ንቴድሮስ ዝኸውን ቃል እግዚኣብሄር እዩ። እዚ ንዓኺ ክኸውን ናይ እግዚኣብሄር ቃል እዩ። እዚ ንዓኻ ዝኸውን ናይ እግዚኣብሄር ቃል እዩ። ኣሜን ዶ? እግዚኣብሄር ይመስገን። ክብሪ ንኣምላኽ ይኹን። ቃል እግዚኣብሄር እዩ። ብመንፈሰይ እምበር ብኽእለትን ብሓይልን ኣይኮነን ይብል እግዚኣብሄር ጎይታ ሰራዊት። ኣሜን። ብመንፈሰይ እምበር ብሓይልን ብኽእለትን ኣይኮነን ይብል እግዚኣብሄር ጎይታ ሰራዊት። ኣታ ዓቢ ከረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ጸጋ ጸጋ ንዑ እናተባህለ ክጭደር ከሎ ነቲ እምኒ ርእሲ ከውጽኦ እዩ ኢሉ ነገረኒ እንዳለ ይቕጽል። እግዚኣብሔር ይባረኽ። ሽዑ ንሱ መለሰ፣ እዚ እቲ ንዘሩባቤል ዝኸውን ቃል እዩ። እቲ ቃል ከ እንታይ ይብል? ብሓይልን ብኽእለትን ኣይኮነን። ብሓይልን ብኽእለትን ኣይኮነን። ብምንታይ ደኣ? ብመንፈሰይ እዩ። እዚ እቲ ንዘሩባቤል ዝኸውን ቃል እዩ። እዚ እቲ ንሳሚ ዝኸውን ቃል እዩ። እዚ እቲ ንዓይ ዝኸውን ቃል እዩ። እቲ ንዓኻ ዝኸውን ቃል እዩ። እዚ ንዓና ዝኸውን ቃል እዩ። ክርስትና ብሓይልን ብኽእለትን ኣይኮነን። ብምንታይ ደኣ? ብመንፈሰይ፣ ብጸጋ ኣምላኽ። ክብሪ ንኣምላኽ ይኹን። የሱስ ጎይታ እዩ። እዚ እቲ ንዘሩባቤል ዝኸውን ቃል እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ብመንፈሰይ እምበር ብኽእለትን ብሓይልን ኣይኮነን ይብል እግዚኣብሔር ጎይታ ሰራዊት። ኣታ ዓቢ ከረን መን ኢኻ? ኣብ ቅድሚ ዘሩባቤል ገልገል ክትከውን ኢኻ። ጸጋ ጸጋ እናተባህለ ክብል ከሎ ንርኢ። ጉሩም ጉሩም ይብል ኣብቲ ሓድሽ ትርጉም። ጉሩም ጉሩም ኮይኑ ሕጂ ኢሎም እቶም ህዝቢ ክሕጎሱ ከለዉ ባህ ክብሎም ከሎ ንርኢ። ናይዚ ቃል ባክግራውንድ እንድሕር ርኢና፣ እግዚኣብሔር ይመስገን ኣሕዋተይ፣ ቤት ኣምላኽ ካብ ምርኮ ደቂ እስራኤል መጺኦም መሰረት ቤት ኣምላኽ፣ ንቤት ኣምላኽ ንምሕዳስ መሰረት ኣንጺፎም፣ ኣብ መንጎ ግን ብተፈላለየ መንገዲ ግን እግዚኣብሔር ይመስገን፣ ብፍላይ ከዓ ትንቢት ሃጌ እንተንቢብኩሞ፣ እቲ ሰብ፣ እቲ ህዝቢ ነናብ ቤቱ ስለ ዝሓሰበ፣ ነናቱ ዕላማ ስለ ዝመደበ፣ ቤት እግዚኣብሔር ክሳዕ ን20 ዓመት ትኸውን ተጀሚራ ኣይተወደአትን። ተጀሚራ ቤት ኣምላኽ ንምሕዳስ፣ ቤት ኣምላኽ ንምስራሕ፣ ንምጽጋን ጀሚሮም፣ ነገር ግን ኣብ መንጎ 20 ዓመት ዝኣክል ኣይተወደአን። ኣብ መንጎ እዚ 20 ዓመት እዚ እዩ እዚ ቃል እዚ ንዘሩባቤል መጺዎ። ዘሩባቤል ምስሌነ ወይ ከዓ ኣመሓዳሪ ናይ ይሁዳ እዩ ነይሩ። እያሱ ድማ ምዕራፍ 3 እንድሕር ርኢና፣ እግዚኣብሔር ይባረኽ፣ ሊቀ ካህን እዩ ነይሩ። ዘካርያስ ድማ ነቢ ወይ ድማ ሃጌ ድማ ነቢ። እዚ ቃል እዚ ግን እግዚኣብሔር ይባረኽ፣ ቤት እግዚኣብሔር ኣብ መንጎ ጠልጠል ኢላ ኮላ፣ እግዚኣብሔር ይመስገን ንእያሱ ቃል መጺዎ። ብጣዕሚ ደፕሬትድ ኮይኑ ነይሩ፣ ጸቕጢ በዚሕዎ ነይሩ። ስለዚ ክዳኑ ቀይሩሉ፣ ኣብ ርእሱ ድማ እንታይ ግበርሉ? ኣብ ርእሱ ድማ መጠምጠምያ ግበርሉ። ክዳኑ ቀይሩሉ፣ ነቲ መልኣኽሲ ክዳኑ ቀይሩሉ፣ ኣብ ርእሱ ድማ እንታይ ግበርሉ? መጠምጠምያ። ርእሲ ክህረም ከሎ ዲፕሬሽን ይበዝሕ፣ ጸቕጢ ይበዝሕ፣ ሰብ ዝገብሮ ይጠፍኦ። ክዳኑ ክረስሕ ከሎ ድማ ካብ ቅድስና ኣምላኽ፣ ካብ ጸጋ ኣምላኽ ጎዲሉ፣ ክዳኑ ቀይሩሉ፣ መጠምጠምያ ቀይሩሉ። እግዚኣብሔር ይመስገን ክብል ከሎ ንርኢ። እግዚኣብሔር ይመስገን። ኣብዚ ድማ ምናልባት ዘሩባቤል ብሓይልን ብኽእለትን ዝሓሰበ ይመስል። ኣብዚ በቲ ናቱ ፍልጠት፣ በቲ ናቱ ተመኩሮ ክገብር ዝደለየ ይመስል። ናይ እግዚኣብሔር ቃል መጺኡ ግን እግዚኣብሔር ይመስገን ዘሩባቤል እዚ ክኸውን ዘለዎ ብምንታይ እዩ? ብመንፈስ ቅዱስ እዩ፣ ብሓይልን ክእለትን ኣይኮነን። ስለዚ ንስኻ ነዛ ቤት እዚኣ መሰረታ ኣንቢርካ ኢኻ፣ መሰረታ ስለ ዘንበርካ ነቲ ርእሲ ማእዝን ድማ ንስኻ ኢኻ ትውድእ ኢልዎ። እግዚኣብሔር ይመስገን። ርእይዎ፣ እግዚኣብሔር ኣጀሚሩ ዝወድእ ኣምላኽ እዩ። እግዚኣብሔር ይመስገን። እቲ ንዘሩባቤል ዝኸውን ቃል ካብ መንፈስ ቅዱስ ዝመጸ ቃል፣ እግዚኣብሔር ይመስገን፣ ኣጀሚሩ ዘወድእ ቃል። ኩሉ ሰብ ድማ ክሕጎስ ሽዑ ግሩም ግሩም ገይሩ እግዚኣብሔር ወይ ከዓ ጸጋ ጸጋ እናተባህለ ክብል ከሎ ንርኢ። እግዚኣብሔር ይባረኽ። ስለዚ እዚ ቃል እዚ ወይ ከዓ እዚ ቦታ እዚ ዘሩባቤል ጀመርካዮ ቦታ ዘሩባቤል ድማ ክትውድእ ኢኻ። ኩሉ ሰብ ድማ ብኡ ክሕጎስ እዩ ክብል ከሎ ንርኢ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ከምቲ ንዘሩባቤል ዝመፀሉ ቃል እግዚኣብሔር ንዓኻ ኣምፂልካ ኣሎ ቃል። ከምቲ ንዘሩባቤል ዘምፀሉ ቃል ንዓኺ እግዚኣብሔር ቃል ኣምፂልክ ኣሎ። ንዓና ቃል እግዚኣብሔር መፂልና ኣሎ። እግዚኣብሔር ይመስገን። ብሓይልን ክእለትን ዘይኮነ ብመንፈስ ኣምላኽ ኢና መንገድና ንውድእ። ብመንፈስ ኣምላኽ ኢና ጉዕዞና ንውድእ። ብመንፈስ ኣምላኽ ኢና ዝጀመርናዮ ንውድእ። እግዚኣብሔር ይባረኽ። ዘወድእ መንፈስ፣ ኣጆኻ ዝብል መንፈስ፣ ዘበርትዕ መንፈስ፣ እግዚኣብሔር ይመስገን። ዘጸናንዕ መንፈስ፣ ካብ ዝኣተኻዮ ኸዓ ዘውፅእ መንፈስ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ስለዚ ኣምላኽ ሲ እግዚኣብሔር ይመስገን ሓይሉ ዘንቀሳቐስ ብናይ ተፈጥሮ ሓይሊ ሰብ ኣይኮነን ሓይሉ። እግዚኣብሔር ይመስገን። ኣምላኽ ሓይሉ ዘንቀሳቐስ ብናይ መንፈስ ቅዱስ ሓይሊ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ብመንፈስ ቅዱስ ክንገብር ኢና፣ ክንስዕር ኢና። ክንስዕር ኢና እስከ ንበል። ክንስዕር ኢና። ኣሜን ዶ? ብመንፈስ ቅዱስ ክንስዕር ኢና። ክንስዕር ኢና ድማ ጥራይ ኣይኮነን፣ ካብ ሰዓርቲ ኣዚና ንበልጽ ኢና። ካብ ሰዓርቲ ኣዚና ንበልጽ ኢና። ካብቲ ዝኸበበና ኣዚና ንበልጽ ኢና። ካብቲ ክሕዘና ዝመጽእ ኣዚና ንበልጽ ኢና። ካብቲ ከድክመና ዝመጽእ ኣዚና ንበልጽ ኢና። ክብሪ ንኣምላኽ ይኹን። ብምንታይ? ብምንታይ? ብመንፈስ ቅዱስ፣ ብሓይሊ መንፈስ ቅዱስ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ መንፈስ ቅዱስ ሓይልኻ ይሕድስ። እግዚኣብሔር ይባረኽ። ንጸሊ። ሃሌሉያ። ሃሌሉያ። ናይ እግዚኣብሔር መንፈስ ምሳና ኣሎ ኣሕዋተይ፣ እግዚኣብሔር ይመስገን። ኣባና ኣሎ ናይ እግዚኣብሔር መንፈስ። ኣባኻ ኣሎ፣ ኣባኺ ኣሎ፣ ኣባና ኣሎ። እግዚኣብሔር ይባረኽ። ሃሌሉያ። እቲ ዝረድእ መንፈስ፣ እቲ ዝድግፍ መንፈስ፣ እቲ ሓይሊ ዝህብ መንፈስ፣ ጉዕዞና ዘወዳእና መንፈስ፣ ህይወትና ዘወዳእና መንፈስ፣ ኣገልግሎትና ዘወዳእና መንፈስ። ሃሌሉያ። ንእስነትና ዝሕድስ፣ ከም መዓልታትና ሓይልና ዝሕድስ፣ መዓልታትና ክነውሕ ከሎ ጸግኡ ዘንውሕ ኣምላኽ፣ ጸግኡ ደብዝሕ ኣምላኽ፣ መንፈሱ ዝመልእ ኣምላኽ። ሃሌሉያ። ዋ፣ ኣሜን። ተስፋ ኣለና። ተስፋ ከም ዘይብሎም ኣይኮንናን። እግዚኣብሔር ይባረኽ። ዘጸናንዓና ኣምላኽ ኣለና ምሳና። ዝድግፈና ኣምላኽ ኣሎ ምሳና። ዘበርትዓና ኣምላኽ ኣሎ ምሳና። ሃሌሉያ። ማዳ ሳካ ዱሩዳ ማዶባ ሳካ ዱሩደ በለ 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 ከዲባታ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ በዚ እዋን፣ ናይ መንፈስ ቅዱስ ህልውና በዚ እዋን፣ ናይ መንፈስ ቅዱስ ደገፍ በዚ እዋን፣ ናይ መንፈስ ቅዱስ ሓይሊ በዚ እዋን፣ ናይ መንፈስ ቅዱስ ጉልበት በዚ እዋን፣ ህይወት ዝሕድስ፣ ህይወት ዝሕድስ፣ ታሪኽ ዝልውጥ፣ ኣካይዳ ዝልውጥ። ሃሌሉያ። ዘበርትዕ መንፈስ፣ ዘበርትዕ መንፈስ፣ ዘበርትዕ መንፈስ፣ ዘበርትዕ መንፈስ፣ ንኣገልግሎት ዘዳሉ መንፈስ፣ ነዚ ዓቢ ጻውዒት ዘገልግል መንፈስ። ሃሌሉያ። ዘወዳኣና፣ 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 ዘወዳኣና ናይ እግዚኣብሔር መንፈስ። መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ሓይለይ። ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። ብጎይታ ብኢየሱስ ክርስቶስ ሕያው ስም በዚ ምሸት እዚ እጽሊ ኣለኹ። ብጎይታ ብኢየሱስ ክርስቶስ ሕያው ስም ዝደኸመት ነፍሲ ክትብርትዕ እጽሊ ኣለኹ። ሓይላ ዝደኸማ ነፍሲ ብጎይታ ብኢየሱስ ክርስቶስ ሕያው ስም ክትሕደስ እጽሊ ኣለኹ። ዝደኸመት ነፍሲ ክትብርትዕ እጽሊ ኣለኹ። ንድኹም ሓይሊ ይህብ ከም ዝበለ ናይ እግዚኣብሔር ቃል፣ ሓይልኻ ይተሓደስ ሓወይ፣ ሓይልኺ ይተሓደስ ሓፍተይ፣ ሓይልኻ ይተሓደስ ኣቦይ፣ ሓይልኺ ይተሓደስ ኣደይ። ብጎይታ ብኢየሱስ ክርስቶስ ሕያው ስም ምሕዳስ ክኸውን እጽሊ ኣለኹ። ካብ መንፈስ ቅዱስ ዝኾነ ምሕዳስ በዚ መዓልቲ፣ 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 ኣብ ልዕሊ ኣወዳትን ኣዋልድን ዘነቢ መንፈስ በዚ መዓልቲ፣ ኣብ ልዕሊ ኣጉባዝ ራእይ ዘርኢ መንፈስ በዚ መዓልቲ፣ ኣብ ልዕሊ ኣረግቶት፣ ሃሌሉያ፣ ሕልሚ ዘሕልም መንፈስ በዚ መዓልቲ፣ ብጎይታ ብኢየሱስ ክርስቶስ ሕያው ስም ይኹን እብል ኣለኹ። ብጎይታ ብኢየሱስ ክርስቶስ ሕያው ስም ይኹን እብል ኣለኹ። ብጎይታ ብኢየሱስ ክርስቶስ ሕያው ስም ምትንኻፍ ይኹን ኣብዚ ህዝቢ ኣምላኽ እዚ። ምትንካፍ ይኹን እብል ኣለኹ እግዚኣብሔር ኣምላኸይ። ካብ መንፈስካ ዝኾነ ምትንካፍ ይኹን። ካብ መንፈስካ ዝኾነ ምስ በረኸትካ ዘራኽብ መንፈስካ። ይተሓደስ ህዝብኻ። ይተሓደስ ህዝብኻ። ህዝቢ ኣምላኽ ካብ ምጉባጥ ይተሓደስ እብል ኣለኹ። ህዝቢ ኣምላኽ ብመንፈስካ ይቕናዕ እብል ኣለኹ በዚ መዓልቲ እዚ። በጌታ በኢየሱስ ክርስቶስ ሕያው ስም ዘቕንዕ መንፈስ፣ ዘቕንዕ መንፈስ ንህዝቢ ኣምላኽ፣ ዘቕንዕ መንፈስ ንህዝቢ ኣምላኽ። ብጎይታ ብኢየሱስ ክርስቶስ ሕያው ስም ጉልበት ዘቕንዕ፣ ሃሌሉያ፣ መንፈስ፣ ጉልበት ዘሐድስ መንፈስ በዚ መዓልቲ እዚ። ሃሌሉያ። ተመስገን ጎይታ፣ ተባረኽ መንፈስ ቅዱስ፣ ክብሪ ንዓኻ ይኹን። ስለዚ ሓደካና መንፈስ ቅዱስ፣ ምሳና ስለ ዘለኻ፣ ኣባና ሓዲርካ ስለ ዘለኻ፣ ምሳና ትውዕል፣ ምሳና ትሓድር ስለ ዘለኻ መንፈስ ቅዱስ፣ በይንና ስለ ዘይኮንና እግዚኣብሔር መንፈስ ቅዱስ የመስግነካ ኣለኹ። ክብሪ ነቲ ዓቢ ስምካ ይኹን። ብጎይታ ብኢየሱስ ክርስቶስ ሕያው ስም ክድሕን ዘለዎ ንምድሓን ዝትንክፍ መንፈስ፣ ክድሕን ዘለዎ ልቡ ዝረትዕ መንፈስ፣ ብጎይታ ብኢየሱስ ክርስቶስ ሕያው ስም ልቢ ዘይደሓኑ ዝረትዕ መንፈስ በዚ መዓልቲ እዚ እውጅ ኣለኹ። ልቢ ዘይደሓኑ መንፈስ፣ ሃሌሉያ፣ ዘይደሓኑ ዝትንክፍ፣ ናብ ምድሓን ከኣ ዘምጽእ መንፈስ። ሃሌሉያ። በዚ ሰዓት እዚ ምናልባት ኣብ ማእኸልና ንጎይታና ንመድሓኒናን የሱስ ክርስቶስ ዘይተቐበልኩም እንተለኹም፣ ንኽትቅበልዎ ድማ ዝወሰንኩም፣ እዚ መንፈስ እዚ ድማ ኣብ ውሽጥኹም ክሓድርን ክነብርን፣ ብኡ ድማ ንዘለኣለም ናይ እግዚኣብሔር መንግስቲ ወረስቲ ክትከኑ፣ ናብ መንግስቲ ኣምላኽ ክትመጹ ዕድመኩም ኣለኹ። ሓደስቲ ነብሳት እንተለኹም፣ ንጎይታ ንየሱስ ክርስቶስ ከም ግሊ መድሓኒኹም ክትቅበልዎ ዝወሰንኩም እንተለኹም፣ ናይ ወንጌል ጻውዒት እጽውዕ ኣለኹ። ምጽላይ ጥራይ ኢና ክንጽልየልኩም። ሓደስቲ እንተለኹም፣ ኣእዳውኩም ኣልዕሉ። ብተፈላለየ መንገዲ እዚ ቪድዮ እዚ ዝበጽሓኩም እውን፣ ንክርስቶስ ኢየሱስ ከም ግሊ መድሓኒኹም ዘይተቐበልኩም፣ እታ መዓልቲ ምድሓን ሕጂ እያ፣ እታ ትሰምዑላ ዘለኹም እዋን ሕጂ እያ። ስለዚ ንክርስቶስ ክትቅበሉ፣ ብኡ ድማ ናይ ዘለኣለም ህይወት ወረስቲ ክትከኑ፣ ንኣምላኽ ወረስቲ፣ ንክርስቶስ የሱስ መዋርስቲ ክትከኑ፣ እዚ ዕድመ እዚ ናባኹም ይዕድም ኣለኹ። እግዚኣብሔር ይባርኩም። ሰላም ሰላም።